ድቃስ ጸሎት። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ብስመ ኣብን ወልድን መንፈስ ቅዱስን ብሓደ ኣምላኽ ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኣሜን። ክብሪ ንእግዚኣብሔር ኣብን ወልድን መንፈስ ቅዱስን ብሓደ ኣምላኽ ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ኣሜን። ናይ ምስጋና ጸሎት። ንገባሬ ሰናያትን መሓርን ኣምላኽ ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራሕሪሑልናን ደጊፉናን ክሳብ እዛ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣን ብኹሉ ዘበን ህይወትናን ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ኩሉ እትኽእል ኣቦ ጎይታናን መድሓኒናን የሱስ ክርስቶስ፣ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራሕራሕካልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ መፍቀሪ ሰብ፣ ነዛ ቅድስቲ ዕለት እዚኣን ብኹሉ ዘበን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽሞ ካብ ሰናያትካ ክትህበና ንሓትትን ንልምንን ኣሎና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታኻ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሳዕን ንዘለኣለመ ዓለም ኣሜን። መዝሙር 51 ኣብ ናይ ዶክተር ጽጋብ። ይጥዕመኩም ድዩ ዶክተር? ደደ ከንብቦ ኣቦና? እዋ፣ እዋ። ኦኬ። ብኣምላኽ ከምቲ ዓቢ ምሕረትካ መሓረኒ፣ ከም ብዝሒ ርህራሄ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን እንተ ፈረድካ እውን ክትምለኽ። እንሆ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ዘረጋገጽካዮን ንስውርን ጥበብካን ስለ ዝገለጽካለይ ንሓቂ ፈቶኻ። ብስም እዛ ተነጽገኒ እሞ ነጽህ። ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ትስምዓኒ እሞ እተን ድኩማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ብዘሎ ኣበሳይ እውን ደምስሶ። ኦ ኣምላኸይ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ካብ ቅድሚ ገጽካ ኣይተደርብየኒ፣ ቅዱስ መንፈስካ ሃበኒ። ብዝመርሓኒ መንፈስ እውን ደግፈኒ። ሽዑ መንገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጐስ እያ። ኦ ጐይታይ፣ ኣፈይ ምስጋናኻ ክነግርሲ፣ ከናፍረይ ክፈት። መስዋእቲ ባህ ኣይብለካን እዩ፣ መስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጐይታ፣ ንጽዮን ብሓጐስካ ሰናይ ግበረላ። መካበብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ ብዝሓርር መስዋእትን ቁርባንን ባህ ከብለካ እዩ። ኣብ መሰውኢኻ እውን ኣርሑ ከቕርቡልካ እዮም። ሃሌሉያ። ኣሜን። ጸሎት ድቃስ። ንክርስቶስ ንጉሰይ ኣምላኸይ እናቕረብኩ ሓጢኣተይ ክሓድገለይ ከዓ እልምኖ። ዓድሉና ኣበይ ዶክተር ጥዕመኩም ዲ? ኣራይ፣ መዝሙር 130፣ መምህር ተኽለ ማርያም፣ 130። ኦኬ፣ ኦኬ። ታንታ ሽሙ ጠፊኣ። ሬታ፣ ሬታ። ደሓን። ሀለን፣ ሀለ። 131 ኤልሳቤጥ፣ 132 ኣይናለም ባርየስ፣ 133 ሉሊት፣ 134 ኣነ ከንብቦየ፣ 137 ኣቦይ መርጌታ፣ 138 መምህር ተኽሉ፣ 141 ኣይናለም፣ 142 ኤልሳቤጥ፣ 146 ሉሊት፣ 147 ሳራ፣ 148 ኣቦይ መርጌታ። ኣሜን። ይቐነለይ ኣቦይ ዶክተር። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኹን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝብኻ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣለና። ኣሜን። ኣሜን። ክፍልታት ጸሎት፣ ጴጥሮስ ፋሚሊ። ጴጥሮስ። ቃለ ህይወት የስምዓና። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፍርዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ ንነፍሰይ ጌና ኣብ መሬት ትነብሪ ካብ ሃሎኽሲ ተንስኢ፣ ምኽንያቱ መሬት ኣብ መቓብር ኣይውደሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነብ እውን ዘመስግኖ የልቦን። እሞ ካብ ድቃስ ትህኪት ተንስኢ ኢኺ፣ ናብ መድሕንኪ ብንስሓ ኣምላኸይ መሓረንን ኣድሕነንን እናበልኪ ተማህፀኒ። ስብሓት ለኣብ ወወልድ መንፈስ ቅዱስ። ኣሜን። መዋእል ሰብ ዘይውዳእ ኣይናለም። ቃል ህይወት የስምዓልና። መዋእል ሰብ ዘይውዳእ፣ እዚ ዓለም እዚኣ ኸዓ ንዘለኣለም ዝነብር እንተ ዝኸውንሲ፣ ንነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትኪ፣ እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብ ሸለልትነት ከዳዕነትን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻን እስንብድን እቲ ዘለኣለማዊ ፍርድኻ እምብርከኽን በቲ መለኮታዊ ነጸብራቕካ ብርሃንካን እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወት እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ዘልፈኒ ወይ ዘልፈነ ዓለም ዓለም ኣሜን። ኣሜን። ኦ ንጽሕቲ ድንግል ኤልሳቤጥ። ሚዩት ኢኺ ዘለኺ ኤልሳቤጥ። ኧረ፣ ኦ ንጽሕቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ኦ ጎይታ። መምህር ሳራ። ሕራይ። ሶሪ። እግዚኣብሔር ምሳና ይኹን። ኣሜን። ኦ ጎይታ፣ በዛ ለይቲ እዚኣ ንኣሞ ብዛይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ኣሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መቆብየ ስለ ዝኾንካ ኣይትንጸገኒ። ኦ ጎይታ፣ ንኣኻ በዲለ እሞ መሓረንን ንነፍሰይ ኣድህና እናበልኩ ጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድህነኒ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን፣ ንኣኻ ምስጋና፣ ውዳሴን ግርማን ይግባእ። ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንትዉ። ኣሜን። ኣሜን። ውዳሴ ስሉስ ቅዱስ ሉሊት። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ጽዮን ዓጽሚ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሰይቲ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣብ ንወልድ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። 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 ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ከምቲ ኣብ ሰማይ ከምኡ ኣብ ምድሪ። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ኣሜን። ምስጋና ንቅድስት ድንግል ማርያም። እልልታ። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘክርና። ኣሜን። መእተዊ ጸሎተ ሃይማኖት፣ ሳሙኤል። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት መምህር ተኽሉ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር፣ ብሓደ ኣምላኽ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ናይ ንስሓ ጸሎት፣ መምህር ተኽሉ። ሚትኻ ዘላ። ኦኬ። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጠናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ሕደገናን። ኦ ኣምላኽ፣ ብሰላም ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀትን ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተነ ጸላእን ክሕልወና ኸኣ ናይ ዘለኣለም መላእኽትኻ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብሪ ውዳሴ ግርማን ዘሎካ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግባእ፣ ሕጅን ንዘለኣለም ኣለምን ይኹን፣ ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርሕሩሕን፣ ነቶም ኣነ ዝቐዳመዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውንኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ቅዱስን ህያውን ዘለኣለማውን እግዚኣብሔር ኣምላኽና ነመስግነካ ኣለና። ክሳብ ሰዓት እዚ ብደሓነ ሰላም ስለ ዝዓቀብካና ነመስግነካ። ጸጋኻ፣ ረድኤትካ፣ ሓለዋኻ፣ መጋቢነትካ፣ ፍቕርኻ ስለ ዘይተፈልየና ነመስግነካ። ከም ብዝሒ ኣበሳናን በደልናን ዕሽነትናን ዘይኮነ ብዓይኒ ምሕረትካ ስለ ዝጠመትካና ነመስግነካ። ኩሉ ተረፈ ህይወትና ባርኽ። ንስኻ ዘይትኸብረሉ ሓሳብ፣ ንስኻ ዘይትኸብረሉ ዘረባ፣ ንስኻ ዘይትኸብረሉ ተግባር ኩሉ ካብ ውሽጥና ጓሓፈልና። ንስኻ ውሽጥና ከም ንጉስ ክብሪ፣ ብደገና ከም ቀጽሪ ሓዊ ኩነልና። ቅዱስን ህያውን ዘለኣለማውን እግዚኣብሔር ኣምላኽና፣ በረኸተ ነቢያት ወሃዋርያት፣ በረኸተ ጻድቃን ወሰማዕት፣ በረኸት ትጉሃን መላእኽት፣ በረኸት ረድኤት ናይ ኣዴና ቅድስት ድንግል ማርያም፣ በረኸት ኩሎም ቅዱሳን ናይዛ መዓልቲ እዚኣ ክፈለና፣ ዘስተውዕል ኣእምሮ ሂብካ መወዳእታና ጸብቐልና። ጉባኤ ቅዱሳን ኣቦታትና ከም ዝባረኽካ ጉባኤና ባርኸልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕሊ ኩልና ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ብሩኽ ምሸት ኣምስየና። ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ኩሉ ኩርናዓት ዓለም ኮንኩም ግዜኹም ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ሽግር፣ ኣብ መከራ ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኩላህና ክንከታተሎ ከም ዝቐነና ግብረ ሃዋርያት ወዲእና፣ ጽማቕ ናይ ግብረ ሃዋርያት፣ ትሕዝቶ ናይ ግብረ ሃዋርያት ብጽሙቕ ዝበለ እንታይ ይመስል? ኣብ ዝሓለፈ ግዜና ኣቦ ቀሺ ወልደትንሳኤንን መምህር ተኽሉን እናተሓጋገዙ ጽማቕ ክቕርቡልና ቀንዮም። ሕጂ ኸኣ ሎሚ ምሸት ካብቲ ዝተረፈ ካብ 21 ጽማቕ ዘቕርቡልና መምህር ተኽሉ እዮም። ንመምህር ተኽሉ መንፈስ ቅዱስ ዝዛረበሉ ኣንደበት፣ ኣብ ኣንደበቶም መንፈስ ቅዱስ ቃሉ ከቐምጥ፣ ንሕና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ዓውደ ምህረት ናብ መምህር ተኽለማርያም የወፍዮ ኣለኹ። ብሩኽ ምሸት። ኣሜን። የቐንየለይ ኣቦ ጌታ፣ ኣብ ጸሎትኩም ዘክሩኒ። ጸሎት ቅዱሳን ምሕረት ኣምላኽ ምስ ኩላህና ይኹን። ኣሜን ኣሜን። ከምቲ ኣቦና ዝበሉና ካብ 21 ስጋዕ 28 እያ ተሪፋትና ደላ። ከም ፍቓድ እግዚኣብሔር ክንፍትን ኢና ክንውድአን ሎሚ። ድሕሪኡ ደሎ ከዓ ኣቦና በጉምርጌታ ከምኡውን ኣቦይ ቀሺ ይሕወሱና ኮኑ እዮም። እቲ ድመፅእ ዘሎ ክነግሩና እዮም ማለት እዩ። ከምዚ ትሪእዎ ዘለኹም ይረኣየኩም ህሉ ኸውን። ናይ ግብሪ ሃዋርያት 21 ኣብ ኣርባዕተ መቒልዎ ኣሎ። ሃዋርያ ጳውሎስ ናብ የሩሳሌም ከም ዝኸደ፣ ሃዋርያ ጳውሎስ ኣብ የሩሳሌም ያዕቆብ ከም ዝበፅሖ፣ ሃዋርያ ጳውሎስ ኣብ ቤት መቕደስ ከም ዝተታሕዘ፣ ሃዋርያ ጳውሎስ ነቶም ህዝቢ ከም ዝተዛረቦም እያ ትብል ደላ። ሕጂ እታ መጀመርታ ደላ ናብ የሩሳሌም ከም ዝኸደ፣ እቶም ሃዋርያት ቃል ንምስባኽ ኣብ ዝተፈላለዩ ቦታታት ከም ዝነበሩ፣ ጉዕዞኦም ከም ዝጀመሩ እዩ ዝነግረና። ሃዋርያ ጳውሎስ ናብ የሩሳሌም ክኸይድ ከም ዘይብሉ ብመንፈስ ከዓ ተነግሮ። ብመንፈስ ተነጊርዎ ነይሩ እዩ ክትከይድ የብልካን ዝብል። ግን ዕላማ ናይ ሃዋርያ ጳውሎስ እንታይ ምዃኑ ኣቐዲምና ስለ ዝተነገሮ፣ ንዕኡ እውን ስለ ዝተነገሮ፣ ንዓና እውን ስለ ዝተነገረና፣ ንሱ ክኽልክሎ ከም ዘይብሉ ኢሉ፣ ሓደ ሸውዓተ ኣዋልድ ዝነበረኦ ሰብኣይ ናብ ሓያሎ ሃገራት ምስ ከደ ተመሳሳሊ ትንቢት ተነበየ፣ ከምቲ ዝተነገሮ ማለት እዩ። እቶም ደቂ መዛሙርቲ ከዓ ናብ ጁደያ ወይ ይሁዳ ቅድሚ ምኻዶም ንሓያሎ መዓልትታት ኣብኡ ጸንሑ ይብለና። ምስ ሓደ ኣጋቡስ ዝበሃል ዝስም ሰብኣይ ተራኺቡ፣ ንሱ ድማ ንጳውሎስ ዕጣቑ ወሲዱ፣ ናይ ጳውሎስ ዕጣቕ ወሲዱ ማለት እዩ፣ ኣእዳውን ኣእጋሩን ኣሲሩ ኣብ እግሪ ሃዋርያ ጳውሎስ ከሎ ንህዝቢ የሩሳሌም ነቲ ዋና እዚ ቁልፊ ወይ ከዓ ዕጣቕ እዚ ክሕዝዎ እዮም፣ ከምዚ ከዓ ክገብርዎ እዮም ኢሉ ትንቢት ይንበ ማለት እዩ። ሽዕኡ ጳውሎስ ጥዑም ወረ ዘበሰረ ይብለና። ሃዋርያት ናብ የሩሳሌም ከዱ፣ ኣብኡ ድማ ምስ ብዙሓት ሽማግለታትን እታ ቤተክርስትያንን ተኣከቡ። ጳውሎስ ንኣህዛብ ንጎይታ ከም ዝተቐበልዎ ብምዝራብ ብዛዕባ ኣገልግሎቱ ተዛረቦም። እሱ እዩ እቲ ጥዑም ቃል ማለት እዩ። እቲ ዝገበሮ ትምህርቲ እቶም ኣህዛብ ከዓ ከም ዝተቐበልዎ፣ ኩላቶም ብደሃይ እዚ ብስራት እዚ ተሓጎሱ፣ ንኣምላኽ ከዓ ስለቲ ሰናይ ግብርታቱ ወደስዎ፣ ውዳሴ ኣቕሪቦምሉ ንኣምላኽ ማለት እዩ። ብዛዕባ እቶም ምስኡ ዝነበሩ ምስ ኣህዛብ ኣርዑት ክቕረኑ ፍቓደኛታት ዘይነበሩ፣ ነቲ ሙሴ ብዛዕባ ቅዱስ ሕግታት ዝሃቦም ትምህርቲ ክሓድዎ ፍቓደኛታት ዘይኮኑ ኣይሁድ እዚኦም ዝዛረብዎ ነይሮም ማለት እዩ። ንዕኡ ነቲ ቃል ኣምላኽ ነቶም ኣይሁድ ደይኮኑ፣ ኣይሁድ እውን ስዕብዎ ዝነበሩ፣ ግን ካብቶም ኣይሁድ ከዓ ብዙሓት ዝፃረርዎ ከም ዝነበረ እዩ ዝነግረና። ጳውሎስ ምስ መፀ ከም ዝተትሓዘ፣ ሃዋርያት ኣብ የሩሳሌም ኣገልግሎቶም ቀጸሉ። ጳውሎስ ከዓ ቃል ኣምላኽ ምእንቲ ክሰብኽ ናብ ቤት ጸሎት ከደ። ኣብ የሩሳሌም ኣገልግሎቱ ቅድሚ ምጅማሩ ግን ኣብ ቤት መቕደስ ገዛእ ርእሱ ኣንጽሀ። ካብቲ ሓደ ካብቲ መኽሰሲኡ ጉዳያት ከዓኒ ኣርኪሱ ዝብል ቅድም ንዕኡ መከላኸሊ ኢሉ ንነብሱ ኣንጽሀ ይብለና። ምስ ተዳለወ ግና ካብ ኤስያ ዝመፁ ሰባት ናብኡ ቀሪቦም መንዚዖም ወሰድዎ። እዚኣቶም እቶም ዝፈልጥዎ ዝነበሩ ማለት እዩ። ኣብ ኤስያ ዝነበሩ ምስኡ ሃዋርያ ጳውሎስ መን ምዃኑ ስለ ዝፈልጡ፣ ይሁዳውያን ኮይኖም ካብ ጌሾም ስለ ዝመፁ ንሳቶም ሒዞሞ ማለት እዩ። ይሁድ እውን ኣብኡ ነይሮም፣ ኣብኡ ዝነበሩ ብየሩሳሌም ዝነበሩ ምስኦም ተሓዊሶም ማለት እዩ። ኣንጻር ሕግን ኣንጻር ህዝብን ከም ዝሰበኸ ገይሮም ከዓ ከሰስዎ። እዚ ከዓ ኣይገበሮን፣ ሓሰት ምዃኑ፣ ሽግር ከም ዘለዓዓለ ወይ ከዓ መንጎኦም ሕንፍሽፍሽ ከም ዘእተወ እሞ ነታ ከተማ ዋላ ሓንቲ ከም ዘይ ዘይጠቐማ ገለጹ። እቲ ናቱ ተግባርሲ ዋላ ሓንቲ ጽቡቕ ከም ደይኮነ ወይ ከዓ ድሓር እውን ክንሪኦ ኢና ናብ ሞት ከም ደብፅሐ እቲ ተግባራቱ ገይሮም እዮም ዝኸስዎ። ግን ሓቂ ከም ደይኮነ ከዓ እሱ ሃዋርያ ጳውሎስ ክነግሮም እዩ። እቶም ህዝቢ ተቆጥዑ፣ ንጳውሎስ ከዓ ብሓለውቲ ካብቲ ቤተ መቅደስ ኣውፅእዎ። በቶም ክኣስርዎ እተኣዘዙ 100 ዝኾኑ ሰባት ተታሕዘ። ክወስድዎ ከሎ ነቶም ህዝቢ ክዛረቦም ዝኽእል እንተኮይኑ ፍቓድ ሓተተ። ኣብዚ ፍቓድ ክሓትት መሰል ኣይተዋሃቦን። ኣብታ ትመፅእ ዘላ ምዕራፍ 22 ክንርኢ ኢና እንታይ ከም ዝወረዶ ማለት እዩ። ሓቲቱ ኣሎ። ዝኾነ ሰብ እስረኛ ወይ ከዓ ከም ኣይሁድ መጠን፣ ንሱ ከዓ ከም ግሪኻዊ መጠን፣ ከም ሮማዊ መጠን ኣሽሰይ መሰል ከም ዘለዎ ኣይፈለጡን፣ ግን መሰሉ ኣይሓለውሉን። ሕጂ ብታ 22 እንታይ እዩ ዝብለና? ኣብታ ቀዳመይቲ ሃዋርያ ጳውሎስ ኣብ ቅድሚ ሰንሕድሪን ሕጂ ፍርድታት ይቐርብ ኣሎ ማለት እዩ። ሃዋርያ ጳውሎስ ናብ ጎይታ ከም ዝተመለሰ ኣዘንተወ። ሃዋርያ ጳውሎስ ሮማዊ ከም ዝኾነ ገለጸ። ቅድም መሰል ኣይነበሮን፣ ሕጂ ግን መሰሉ ክሕለወሉ ከም ዝኾነ ይነግረና ኣሎ ማለት እዩ። ሃዋርያ ኣብ መጋብያ ኣይሁድ ንፍርዲ ከም ዝቐረበ እያ ክትብል ዘለዋ፣ መም ትብል ዘላ፣ ይቕሬታ። ካብታ ኣቐዲማ ዝነበረት ምዕራፍ ኣብ ግብሪ ሃዋርያ 21 ማለት እዩ፣ ጳውሎስ ንርእሱ ክጣበቕ ከሎ እያ ትጅምር። ኣብ ጠርሴስ ከም እተወልደ፣ ሕጂ መንነቱ ናቱ ይገልጽ ኣሎ ማለት እዩ። ምስ ሰማዕቱ ኣብ ሓንቲ ከተማ ከም ዝዓበየ ነገሮም። ኣብ ፈለማ ንሰዓብቲ ክርስቶስ መሳጎጉ ከም ዝነበረ ወይ ከዓ ነቲ the way ዝበሃል ዝነበረ ከም ዘሳጉግ ከም ዝነበረ ትገልጽ። ኣሲሮም ድማ ብዙሓት ሰባት ናብ ሞት ክፈረዱ ከለዉ ረኣየ። ንሱ እውን ሓቢሩ ከም ዝነበረ ናይ ቀዳማይ ሰማዕት ንብሎ ኣብ ቤተክርስትያንና ዲያቆን እስጢፋኖስ ኣብኡ እውን ከም ዝነበረ እዩ ዝገልጸልና። ጳውሎስ እምነቱ ከም ዝቐየረ ካብዚ ጀሚሩ ሕጂ እቲ ብርሃን ክረኣዮ እዩ፣ ብኡ ከዓ መልክዕ እምነቱ ከም ዝቕይር ማለት እዩ። ጳውሎስ ናብ ደማስቆ ክኸይድ ከሎ መገዲ ብኸመይ ካብ ፈረሱ ከም እተወቅዐ ብብርሃን ከም ዝዓወረን የዘንቱ። ሽዑ ጳውሎስ "ሳኦል ሳኦል ንምንታይ ኢኻ ትሰጎኒ?" ኢሉ ይነግሮ ማለት እዩ። ጎይታና ኢየሱስ ክርስቶስ ቃል ኣምላኽ ይሰምዕ፣ ብድምፂ ክሓትት ከሎ ሰምዖ። ጳውሎስ ካብኡ እንታይ ከም ዝደሊ ሓተተ። "እንታይ ኢኻ ክገብር ትደሊ ዘለኻ?" ይብሎ ማለት እዩ። ናብ ደማስቆ ክኸይድ እሞ እንታይ ኣገልግሎት ከም ዘድልዮ ክፈልጥ መምርሒ ተዋህቦ። ሕጂ መን እዩ ሃዋርያ ጳውሎስ? ቅድሚ ሕጂ እውን ብኸመይ ኢሉ እዩ ከዓ ሃዋርያ ኮይኑ ዝብል እውን ነዚ ሕቶ እዚ ይምልሰልና እዩ ማለት እዩ። ብኣምላኽ ከም ተፀውዐ፣ ንሃዋርያነት ከም ተፀውዐ፣ እንታይ ከም ዝገብር ከዓ ከም ተነገረ ማለት እዩ። ኣብ ደማስቆ ምስ በፅሐ ከዓ ምስ ሃናንያ ዝበሃል ሰብኣይ ተራኽበ። ኣብቲ ግዜ እቲ ስሙ ካብ ሳኦል ናብ ጳውሎስ፣ ዋላ እኳ ቅድሚ ሕጂ እታ ጳውሎስ ኢልናያ እንተነበርና፣ ጳውሎስ እዩ ነይሩ ሽሙ። ክህነት ምስ ተዋህበ ወይ ከዓኒ እዚ ኣገልግሎት እዚ ምስ ተዋህበ ኣይኮነን ጳውሎስ ተቐይሩ፣ ግን ካብዚ ኣኒንዮ ጳውሎስ ተባሂሉ እዩ ዝፅዋዕ ማለት እዩ። እቲ ሽሙሲ እቲ ሳኦል ዝበሃል ዝነበረ ህይወቱ ይቕየር፣ ይርሳዕ ማለት እዩ። እቲ ሕማቕ ተግባራቱ ዝነበረ ይድምሰስ። ሕጂ ቤተክርስትያንና ሳኦል ኢላ ብፍጹም ኣይትፅውዖን እያ። ምክንያቱ ንኣምነት ንገለ ነገር ተደኣ ደይኮይኑ ጳውሎስ እንተደይኮይኑ ወይ ከዓ ሳኦል ኢላ ኣይትፅዋዕን እያ። ሃዋርያ ጳውሎስ ተባሂሉ ይፅዋዕ። ቃል ኣምላኽ ከም ዝሰብኽ ድማ ተመባፅዐ። ካብዚኣ ጀሚሩ ቃል ኣምላኽ ክሰብኽ ከም ዝኾነ ንሱ እዩ መፀዋዕቱ እዩ ተባሂሉ ይቕየር ማለት እዩ። ልክዕ ቅድሚ ሕጂ እውን መንሽን ገይረ ነይረ እየ። ኣቦና ኣቡና ዳንኤል ሲ ከምቲ ሃዋርያ ጳውሎስ ቅድም ዝኸዶ ዝነበረ ብጌጋ መንገዲ እንዳጎየየ ንኣምላኽ ከሕጉስ ኢሉ ዝገብሮ ዝነበረ ብጌጋ መንገዲ ይኸይድ ነይሩ። ግን እቲ ነገር ምስ ተረድኦ ዩተርን ገይሩ ልክዕ ከምቲ ብምሉእ ህይወቱ ዝዓዮ ዝነበረ ኣብዚ እውን ብምሉእ ህይወቱ ከም ዝዓየ እዩ ዘርድኣና ማለት እዩ። እዚ ከዓ ንዓና እዩ። ሓደ ነገር ከይተረድኣና ከሎ ሕማቕ ነገር እንዳግበርና ንቕፅል፣ ምስ ተረድኣና ግን ንዕኡ ገዲፍና ነቲ ናይ ሓቂ ናይ ኣምላኽ መንገዲ ምስ ሰማዕና ወይ ከዓ ምስ ተረድኣና ንዕኡ ሒዝና ከዓኒ ብምሉእ ህይወትና ክንሰርሕ ከም ዘለና እዩ ዝገልፀልና ማለት እዩ። ጳውሎስ ኣብ ኢየሩሳሌም ከሎ በቶም ሮማውያን ሓለውቲ ብሰንሰለት ተኣሲሩ ነበረ። እቶም ጨካናት ህዝቢ የሳቕይዎ ነበሩ። እቶም ሮማውያን ሓለውቲ ድማ ክገርፍዎ ተኣዘዙ። ጳውሎስ ቅድሚ ምግራፉ እዩ ሕጂ ክነግሮም መን ምዃኑ። ጳውሎስ ነዚ ሮማዊ ኣዛዚ ሮማ ዝነበረ ማለት እዩ፣ ሮማዊ ምዃኑ ንሱ ይነግሮ። እቲ ኣዛዚ ንሮማዊ ዜግነት ንምዃን ገንዘብ ከም ዝኸፈለ ምስ ፈለጠ፣ ንጳውሎስ ነዚ መጸዋዕቲ እዚስ ብኸመይ ከም ዝረኸቦ ክሓትት ፈተነ ማለት እዩ። እቲ ኣዛዚ ነቲ ዜግነቱ ናቱ ብገንዘብ ይገዚእዎ። ሕጂ ዜግነት ሮማዊ ምዃን ኣብቲ ግዜ እቲ ብሰለስተ ነገር ኢኻ ክትረኽቦ ትኽእል። ሓደ ብትውልዲ እዩ፣ ካልኣይ ብጅግንነት እዩ፣ ዝኾነ ነገር ክትገብር ኣለካ፣ እቶም ሮማውያን እንተ ደኣ መስኪሮምልካ ማለት እዩ። እታ ሳልሰይቲ ከዓ ብገንዘብ እያ። እቲ ሓላፊ ዝነበረኡ ብገንዘብ ይገዚእዎ፣ ሃዋርያ ጳውሎስ ግን ተወሊድሉ ምዃኑ ይገልጸሉ ማለት እዩ። ጳውሎስ ሮማዊ ዜጋ ኮይኑ ከም ዝተወልደ ይገልጽ። ኣብቲ ግዜ እቲ ከዓ ኣዛዝ ንሓደ ሮማዊ ዜጋ ብሰንሰለት ኣሲሩ ቅድሚ መቕፅዑ ስለ ዝቐፅዖ ኣዝዩ ፈርሐ። ምክንያቱ ሮማዊ ስለ ዝኾነ፣ እቲ ሕጊ ናይ ሮማ ከዓ ንሓደ ሮማዊ ገበኑ ከይተፈለጠ፣ ገበኑ ከይተሰምዐ፣ ከይተፈረደ ክእሰርን ክቕፃዕን ከም ዘይብሉ እዩ ተረዲእዎ። ስለዚ ብኡ ምክንያት ይፈርሕ። ሕጂ ከሰጋግሮ ኣለዎ ማለት እዩ። ናብ ሰንሄድሪን ይኸይድ፣ ናብቶም ሓለፍቲ ናይ ኣይሁድ ማለት እዩ። ጳውሎስ ኣብ ቅድሚ ሰንሄድሪን ይብል። እቲ ንጳውሎስ ዝቐረበሉ ክስታት ንምንፅፃር ዘድልዮ ሮማዊ ኣዛዚ ንጳውሎስ ወሰዶ። እቲ ዋዕላ ክእከብ ተኣዘዘ። ጳውሎስ ከዓ እቲ ሮማዊ ኣዛዚ ነቲ ጉዳይ ምእንቲ ከደቅሶ ኣብ ቅድሚኦም ክከራኸር ተነግሮ። ሕጂ ክነግር ወይ ከዓኒ to defend himself ማለት እዩ። ካብኣ ናብ 23 ትኸይድ ማለት እዩ። ሕጂ ናይ 22 መቐፀልታ ከመይ ገይሩ ከም ዝገልፅ ንነብሱ ወይ ከዓ ብምንታይ ከም ዝኸሰስዎ ይነግረና ማለት እዩ። ኣብታ ቀዳመይቲ ደላ ሃዋርያ ጳውሎስ ኣብ መጋብያ ኣይሁድ ንፍርዲ ከም ዝቐረበ፣ ሃዋርያ ጳውሎስ ክቕተል ከም ዝተማኸሩ፣ ክቐትልዎ ከም ዝተማኸሩ፣ ሃዋርያ ጳውሎስ ኣብ ቅድሚ ፌሊክስ ከም ዝቐረበ፣ እዚኣተን ከዓ ኣብ ሰለስተ ይምቀላ ማለት እዩ። እታ ቀዳመይቲ ሕጂ ንፍርዲ ከም ዝቐረበ፣ ጎይታ ከዓ ንሃዋርያ ጳውሎስ ብለይቲ ከም ዝተረኣዮ ከዓ ይነግረና እዩ ኣብኣ ማለት እዩ። እታ መጀመርታ እቲ ዋዕላ እቲ ሊቀ ካህናት ዝነበረ ሃናንያ ንጳውሎስ ዝሓዘሉ መንገዲ ገለጸ። ቃል ኣምላኽ ብቐጻሊ ክሰብኽ ስለ ዘይደለዩ ንኩሉ እንትንኡ ክኸልክሎ ገበሩ። ከም ደይሰብኽ ክገብሮ እዮም ዝደልዩ። እቲ ዕላማ ንሱ እዩ። ምክንያቱ ካብቶም ኣይሁድ ዝነበሩስ ናብቲ ክርስትና ከይከዱ ወይ ከዓ እቶም ኣህዛብ ናብቲ ክርስትና ከይመፁ፣ ናብቲ ቤት መቅደስ እውን ንኸይኣትዉ፣ ምክንያቱ እቲ ቃል ኣምላኽ ንኣይሁድ ደኣ እምበር ንኣህዛብ ከም ደይኮነ ኢሎም ስለ ዝኣምኑ ማለት እዩ። ኣንታ ልቕሉቕ ግድግዳ ይብሎ ኣብዚ ንሃናንያ ማለት እዩ። ከምኡ ኢሉ ምስ ተዛረበ ኣምላኽ ክዘብጠካ ይብሎ። እዚ ከዓ ትንቢት ከም ዝኾነ ርኢናዮ ነርና ኢና። ልክዕ ከዓ ከምኡ ይዝበጥ እዩ። ብሕማቅ ኣማውታ ከም ዝመውት ከዓ ንሪኦ። እዛ ምዕራፍ እዚኣ ትገልፀልና ማለት እዩ። ሰዱቃውያን ኣብ ትንሳኤ ኣይኣምኑን እዮም ነይሮም። ንሱ ግን ፈሪሳዊ ስለ ዝኾነ ትንሳኤ ሙታን ይኣምኑ እዮም። በቲ ካልእ ሸነኽ ግና ፈሪሳውያን ከምኡ ገይሮም ኣብ ጳውሎስ እከይ ክረኽቡ ከም ዘይከኣሉ ነገርዎ። ምክንያቱ ዋላ ሓንቲ ነገር ኣይረኽብናሉ። ምክንያቱ ትንሳኤ ሙታን ይኣምኑ እዮም፣ እቶም ሰዱቃውያን ግና ኣይኣምኑን እዮም። ሕጂ ኣብ መንጎኦም ፍልልይ ኣትዩ ማለት እዩ። እዚ ከዓ ኣብ መንጎ እቶም ክልተ ጉጅለታት ፍልልይ ተረኺቡ ንጳውሎስ ንምቕታል መደብ ገበሩ። ሕጂ ብከምኡ ኣብቲ ዘምፅዎ ፍርዲ ክረትዕዎ ኣይከኣሉን። ሕጂ ብካልእ መንገዲ ክደልዩ ኣለዎም ማለት እዩ። ሕጂ ሓደ 40 ዝኾኑ ሰባት ተሰማሚዖም ማለት እዩ፣ ነዚ ሰብ እዚ ከይቀተልናዮ ዋላ ሓንቲ ምግቢ ክንበልዕ ከም ዘይብልና ይብሉ ማለት እዩ። ኣዝዮም ስለ ዝፈርሑ ብዙሓት ካብኣቶም ህዝቢ ነቲ ዝሰበኾ ክኣምኑሉ ስለ ዝኸኣሉ እቶም 40 ሰባት ክቐትልዎ ተመባፅዑ። ነንሕድሕዶም መብፅዓ ኣትዮም ማለት እዩ። ነዚ ሰብ እዚ ከይቀተልናዮ ኣይንብላዕ ኢሎም። ኣብ መንገዲ ኣድብዮም ምእንቲ ክቐትልዎ ነቲ ላዕለዋይ ቤት ምኽሪ ንጳውሎስ ክምርምሮ ክመልሶ ሓተቶ ካልኣይ ግዜ። ሕጂ ክመፅእ እንከሎ ናብኡ ማለት እዩ፣ ኣብኡ ተሓቢኦም ፀኒሖም ክቐትልዎ። ነዚ ነገር እዚ ከዓ ወዲ ሓብቱ ንጳውሎስ ማለት እዩ ብዛዕባ እዚ ውዲት እዚ ሰሚዑ ነቲ ሓለቓ ይነግሮ። እቲ ሓለቓ ከዓ ኣምላኽ ኣማኺርዎ ንበይኑ ገይሩ ይሰምዖ። ነቲ ነገር እቲ ከይትዛረብ ኢሉ ንሃዋርያ ጳውሎስ ናብ ካልእ ቦታ ናብ ፌሊክስ ክኸይድ ከም ዘሎ ይገብር ማለት እዩ። ግን ዋላ ክኸስዎ ከለዉ ንርኢ ኢና፣ ኣብታ ትመፅእ ዘላ ምዕራፍ 24 ማለት እዩ። ኣብቲ ቦታ እቲ ሲ ሰላም ከም ዘይነበረ፣ ሕጊ ከም ዘይነበረ እዩ ዝገልፀልና። ምክንያቱ እቲ ብደይ ሕጊ ሲ ከምዚ ክገብሩ እንተ ደኣ ዝኽእሉ ኮይኖም ሲ ሓሶት እዩ ነይሩ ማለት እዩ፣ እቲ ኩሉ ዝገብርዎ ዝነበሩ። 24 ሃዋርያ ጳውሎስ ብኣይሁድ ከም ዝተኸሰ፣ እንደገና ሃዋርያ ጳውሎስ ኣብ ቅድሚ ፌሊክስ መልሲ ከም ዝሃበ፣ ሕጂ እዩ መጀመርታ መልሲ ክህብ ማለት እዩ። ኣብታ መጀመርታ ክጅምር ከሎ ጸፊዕዎ ስለ ዝኾነ ሃነንያ ወይ ከዓ ስለ ዝኣዘዘ ጽፍዕዎ ኢሉ ምስ ጸፍዖ እዩ ልቕሉቕ ግድግዳ ዝብሎ ማለት እዩ። ሃዋርያ ጳውሎስ ኣብ ቅድሚ ፊሊክስ ዱርስላን። ምዕራፍ 24። ፌሊክስ በቲ ጳውሎስ እተዛረቦ ቅቡእ ዘረባ ልቡ ተተንከፈ። ሕጂ ጳውሎስ ንኣግሪጳ መስኪሩሉ። እንታይ ኢሉ እዩ ክምስክረሉ? ኣግሪጳስ ከም ዝፈልጥ ማለት እዩ። ጳውሎስ ናብ ቂሳርያ ካብ ዝለኣኽ ሓሙሽተ መዓልቲ ጸኒሑ እዩ ጀሚሩ። እቲ ሊቀ ካህናት ዝነበረ ሃነንያ ምስ ሓያሎ ሽማግለታት ምስ ተርቱለስ ዝበሃል ጠበቓ ናብ ቤት ማእሰርቲ ምስ መጸ ኣብ ቤት ፍርዲ ሄሮዶስ ተቐሚጡ ነበረ። ሕጂ በይኖም ክኸስዎ ስለ ዘይከኣሉ፣ በቲ ቃላት ናይ ብሓቂ ክረትዕዎ ስለ ዘይከኣሉ እንታይ ገይሮም? ጠበቓ ገይሮም ማለት እዩ። ነቲ ሕጊ ዝፈልጥ፣ ምክንያቱ ተማሳጢሮም ክቐትልዎ ስለ ዝደልዩ ኣለዉ ከምዚ ይገብሩ ማለት እዩ። ንጳውሎስ ዝቐረበሉ ክሲ። ተርቱሎስ ነቲ መራሒ ዝነበረ ኣንቶኒዮስ ፊሊክስ ኣዘራረቦ። ጳውሎስ ኣብ ጉድኒ እቶም ኣብ መላእ ዓለም ዝነበሩ ኣይሁድ ግራጭ ከም ዝኾነ ድማ ተዛረበ። ንሱ ሓደ ካብቶም መራሕቲ ሰዓብቲ የሱስ ምዃኑ ገለጸ። ተርቱሎስ ከኣ ናዝራናውያን ተባሂሎም ዝጽውዑ ኣንቆራ ከም ዝኾኑ ገለጸ። ሕጂ ብዛዕባ ናይ ክርስትና ኢሎም ካብኣቶም ከም ዝኸዱ ወይ ከዓኒ ንኣይሁድ ዝጻረሩ ከም ዝኾኑ እዩ ዝነግር ዘሎ ማለት እዩ። ሊቀ ካህናት ንጳውሎስ ከም ርኩስ ገይሮም ዝኣመኑሉ ነገር ካብ ምፍጻም ብኸመይ ከም ዝዓግቶ እቲ ሓለቓ ሽሕ ዝነበረ ሊስያስ ኣቋሪጽዎም ንጳውሎስ ብሓይሊ ምስ ወሰዶ ነገሮ። ሕጂ ጳውሎስን እቶም ብጊድኡ ከሰስቱ ናብኡ መጺኦም ኣብ ገጹ ክኸስዎ ግዲ በሎም። ኣይሁድ እውን ተሰማምዑ። ሕጂ እምበኣር እንተ ደኣ እዚ ኮይኑ እቲ ክስኹም እዚ እንተ ደኣ ኮይኑ ኣብ ቅድሚኡ በልዎ ማለት እዩ ይብሎም ኣሎ። ሕጂ ኣብ ቅድሚ ከዓ ክረትዖ ይክእሉ እዮም። ንሓቂ ዘይብሉ ሰብ ዋላ ሓንቲ ዝተዛረበ እንተተዛረበ ክፈሽል ምዃኑ ስለ ዝኣምኑ ኣብ ቅድሚኡ ክኸስዎ ይመፁ ማለት እዩ። ጳውሎስ ነቲ ዝቐረበሉ ክሲ መልሲ ይህብ። ድሕሪኡ ንፍሌክስ ንጳውሎስ ክዛረብ ነገሮ። ሕጂ ዕድል ተዋሂቡ ኣሎ እሞ ተዛረብ። ሃዋርያ ጳውሎስ ንኸምልኽ ናብ የሩሳሌም ከም ዝመፀ ነቶም ምስኡ ዝነበሩ ዝኾነ ይኹን ሰብ ክከራኸር ወይ ሽግር ከለዓዕል ከም ዘይደሊ ነገሮ። ነቲ ስሙን ሽሙን ነቶም ተኣኪቦም ዝነበሩ ድማ ንኣምላኽ ኣቦታቱ ከም ዘምልኽ ገለጸሎም። ብምንታይ ከም ዝኸስዎም ደለዉ ከዓኒ ትንሳኤ ሙታን ስለ ዘሎ፣ ክርስቶስ ከዓ ተንሲኡ፣ ሞይቱ ተንሲኡ ከም ዝኾነ፣ እንተ ደኣ ብኡ ዘይኣመንኩም ከዓኒ ገና ኣብ ሓጢኣት ከም ዘለኹም እዩ ዝብሎ። እዚ እዩ ከዓ ንዓቶም ቀጭቀጭ ዘብሎም ነይሩ። ማለት እንተ ደኣ ብኡ ደይኣሚንኩም ንስኻትኩም ኣብቲ ናይ ቀደም ኢኹም ዘለኹም፣ ገና ኣብ ሓጢኣት ኢኹም ዘለኹም፣ ኣይደሓንኩምን ማለት እዩ ስለ ዝበሎም በዚኦም ብዙሕ እንተኣሽሙ ዝገብሩ ነይሮም፣ ይካትዑ ነይሮም ማለት እዩ። ደስ ዘይበሎም ነገራት። ኣስዕብ ኣቢሉ ኣብታ ቤት መቕደስ ብኸመይ ከም ዝጸረየ፣ ካብ ኤስያ ዝመፁ ሰባት ከም እተማረፀን ገለጸ። ዋላ ሓደ ካብኣቶም እውን ንርእሱ ክከላኸለላ ኣይሰምዐን፣ ወይ ከዓ ነቶም ካልኦት ክነግሩስ ኣይከኣለን። ምስ መፀ መጀመርታ ነገር ዝገበራ ከዓ ኣቐዲምና ርኢና ነርና ኣብተን ዝሓለፋ ምዕራፍ ማለት እዩ፣ ንነብሱ ከም ዘፅረየ፣ ንነብሱ ፅርዩ እዩ ናብቲ ቤተክርስትያን ኣትዩ። ሕጂ ሲ ንቤተክርስትያንና ኣርሲሑ ኣፀይፉ ኢሉ እዩ ካብቲ ሓደ ሕቶታት ዘቕረበሉ። ጳውሎስ ነቶም ክኸስዎ ዝመፁ ህዝቢ ድማ ዝኽስዎ ነገር እንተረኸበሎም ክዛረቡ ለመኖም። እንድሕር ገለ ነገር ዝገበሩ ከሎ ኮይኑ ሲ ንገሩኒ። ሓቂ ዘለዎ ሰብ ከዓ ኩሉ ግዜ ከምኣ እዩ ዝብል። ክሰይስ ኣቕርቡለይ፣ ኣብ ቅድመይ ንገሩኒ እሞ መልሲ ክህበኩም። ፌሊክስ ንጳውሎስ መለሰሉ። ሕጂ ፌሊክስ ንጳውሎስ ንሊቅያስ ብሓቂ እንታይ ከም ዝኾነ ከም ዝሓቶ ነገሮ። ንጳውሎስ ኣብ ልዕሊ ሓደ ነገር ክፈቕደሉ ንሓደ ካብቶም ዝፈልጥዎ ንጳውሎስ ክበጽሖ ክፈቕደሉን እተኣዘዘ ሉቃን ሓደጎ ወይ ከዓ ትእዛዝ ሂቦ ማለት እዩ። ሕጂ ድሕሪ ሒደት መዓልትታት ፊሊክስ ምስታ ኣይሁዳዊት ዝነበረት ሰበይቱ ተመልሰ። ንዕኡ ክሰምዕ እደሊ ኣሎ። እንታይ ክብል ከም ዝደሊ ሲ ወይ ከዓ እንታይ እዩ ዝብል ዘሎ፣ ብዛዕባ ምንታይ እዩ ንዕኡ ክቐትልዎ ዝደልዩ ከም ዘለዉ ሲ ክፈልጥ እደሊ። ንጳውሎስ ልኢኹ ብዛዕባ ክርስቶስን ብዛዕባ እቲ ዝመጽእ ፍርድን ክሰብኽ ከሎ ሰምዖ። ሕጂ ልቡ ይትንከፍ ዝበለና ከዓ ነዚኣ እያ እተን ኣንተ ፊሊክስ በቲ ዝሰምዖ ፈሪሁ ንጳውሎስ ጸኒሑ ምሹእ ኣብ ዝኾነ እዋን ከም ዝበጽሖ ብምግላጽ ክኸይድ ነበሮ። ኣብዚ ከዓ ይጽናሕ ብሎ ማለት እዩ። ተረዲእዎ እንከሎ እቲ ነገራት ይጽናሕ ኢሉ፣ ምክንያቱ ጉቦ ይደሊ ስለ ዝነበረ፣ ፊሊክስ ቅኑዕ ስለ ዘይነበረ እዩ። ኣብቲ ምዕራፍ ኣጸቢቕና እንተ ደኣ ርኢናዮ ሲ ይጽበ ነይሩ፣ ገለ ክህቦ ይጽበ ነይሩ። ን2 ዓመት ዝኣክል ከምኡ ኢሉ ከም ዘጸበየ እዩ ይነግረና ማለት እዩ። ፌስጥስ ኣመሓዳሪ ይኸውን ማለት እዩ። ካብ ፊሊክስ ነይሩ ናብ ፌስጥስ ኣመሓዳሪ ይቕየር። ግብረ ሃዋርያት ምዕራፍ 24 ድሕሪ 2 ዓመት ኣመሓዳሪ ከም ዝኾነ ብዝገልጽ ወረ እያ እትዛዘም። ፊሊክስ ንኣይሁድ ከዕግቦም ይደሊ ስለ ዝነበረ ወይ ከዓ ከሐጉሶም ይደሊ ስለ ዝነበረ ሕጂ ኣብ እንደገና ከም ብሓድሽ ከዓ ፍርዲ ክቐርብ እዩ ማለት እዩ። 25 ሃዋርያ ጳውሎስ ናብ ቄሳር ይግባይ ከም ዝበለ ማለት እዩ። ክልተ ግዜ ተፈሪዱ ኣሎ። ክልተ ግዜ ቀሪቡ ኣሎ። ሕጂ ከዓ መሊሱ ይቐርብ ኣሎ። ሃዋርያ ጳውሎስ ኣብ ቅድሚ ኣግሪጳን ብርኒቅን ከም ዝቐረበ፣ እሳ ከዓ ካብ 13 ክሳብ 27 ማለት እዩ። ኣብ 25 ደላ ኣብ መጀመርታ ግብረ ሃዋርያት 25 ፌስጥስ ናብ የሩሳሌም መጸ። ኣብኡ ከዓ እቶም ሰብ ስልጣን ሊቀ ካህናትን ኣይሁድን ብዛዕባ ጳውሎስ ዛንታታት ኣዘንተውሉ። እዚ ኢሎም ከዓ እቲ ዛንታ ዝነግርዎ ዘለዉ ግን ምስኣቶም to be on their side ማለት እዩ። እቲ ሓቂ ደይኮነሲ ከመይ ገይሩ ንኣይሁድ ናዕቢ ከም ዘእቱ ደሎ ወይ ከዓ እቲ ሓሶት ዝዓለምዎ፣ እቲ ሰለስተ ነገራት ዝዓለምዎ ይነግርዎ ኣሎ ማለት እዩ። እቶም ኣይሁድ እውን ማሕፍዳ ወይ ከዓ ንክቐትልዎ ተበገሱ። ንጳውሎስ ምእንቲ ክህቦም ንፌስጥስ ክሕግዞም ሓተቱ። ሕጂ እቲ ዝነግርዎ ዘለዉ ከዓ ነዚ እዩ። ምክንያቱ ምስኣቶም ኮይኑሲ ኣብ ኢዶም ክህቦም እሞ መታን ክቐትልዎ። ፌስጥስ ንጳውሎስ ብዛዕባ እቲ ዛንታ ባዕሉ ንክነግሮ ኣጋጣሚ ምእንቲ ክረክብ ፈለማ ናብ ቂሳርያ ክኸይድ ስለ ዝደለየ ኣብዚ መዳይ እዚ ክሳተፍ ኣይደለየን። ህውኽ ኢሉ መልሲ ክህብ ኣይደለየን። ምክንያቱ እቲ ኩነታት ኩሉ ይፈልጦ እዩ ንሱ። ጳውሎስ ጉዳዩ ገለጸ። ሕጂ ፌስጥስ ኣብ ቂሳርያ ምስ በጽሐ እቲ ጉዳይ ስለ ዘይተረድኦ፣ ሓድሽ ከዓ ስለ ዝኾነ፣ ብዛዕባ ኣይሁድ ከዓ እቲ ሕግታት ከዓ ስለ ዘይፈለጠ ቀልጢፉ መልሲ ክህብ ኣይደለየን። ግን ከመይ ገይሩ መልሲ ከም ዝህብ ወይ ከዓ መን ከም ዝሕግዞ ክንርኢ ኢና ማለት እዩ። ሕጂ ፌስጥስ ኣብ ቂሳርያ ምስ በጽሐ ኣብ መንበር ፍርዲ ተቐመጠ። ኣይሁድ ንጳውሎስ ብዙሕ ኣጉረምረሙ። ድሕሪኡ ጉዳዩ ምእንቲ ክሰምዕ ንጳውሎስ ኣብ ቅድሚኡ ጸውዖ። ጳውሎስ ንስልጣኑ ብትግሃት ብምጥባቕ ንቄሳር ኮነ ንኣይሁድ ዘጉህ ነገር ከም ዘይገበረ መሓለ። ኣስዒቡ ከዓ እንታይ ይብል? እንተ ደኣ ዝኾነ ነገር ገይረ ኮይነ ዋላ ስጋዕ ሞት እውን እንተተፈረደኒ ዋላ ሓንቲ ዘፍርህ የብለይን ይብል ማለት እዩ። ብዘይካዚ ከሰስቱ ጉዳዮም ከረጋግጹ እንተ ዘይክኢሎም ነቲ ነገር ቃላቶም ዝኸውን ግዜ ከም ዘይብሉ ገለጸ። ኣብ ክንድኡስ ነቲ ጉዳይ ብቐጥታ ናብ ቄሳር ክማጎት ኣጋጣሚ ሓተተ ማለት እዩ። ምክንያቱ ዋላ ሓንቲ ኣይገበርክዎምን፣ እንተ ደኣ ብሓቂ ሕጊ ኣፍሪሶ ኮይነ ግን ዋላ ናብ ሞት እንተበጻሕኩ እውን ይግብኣኒ ይብሎም። እዚ ነገር እዚ ግን ቅድሚ ሕጂ ነጊረዮም ነይረ እየ፣ ሕጂ እውን ይነግሮም ኣለኹ። ስለ ዘይሰምዑኒ ግን ኣነ ይግባይ ይብል ኣለኹ ይብል ማለት እዩ። ፌስቶስ ምስ ጳውሎስ ተሰማምዐ፣ ነቲ ነገር እቲ ኣሚኑሉ ማለት እዩ። እዚ ከዓ ሮማዊ ስለ ዝኾነ እዩ። ምክንያቱ መሰሉ ተሓልዩሉ ስለ ዘሎ እዩ። ፌስቶስ ብዛዕባ እቲ ብቐጥታ ኣብ ቅድሚ ቄሳር ደው ክብል ዘለዎ መሰል ምስ ጳውሎስ ተሰማምዐ። እንተኾነ ግን ነዚ ንምግባር እተወሰነ ግዜ ከም ዝወስድ ነገሮ። እዚ ከምዚ ኢሉ ከዓ ከሎ በርኒስን ንጉስ ኣግሪጳን ምስ ፌስጦስ ንምርኻብ ናብ ቄሳር ከዱ። ሕጂ እዚ ኣግሪጳ እዩ ክሰምዕ ማለት እዩ። ንኣግሪጳ ከዓ እንታይ ኢሉ ከም ዝምልሰሉ ክንርኢ ኢና። ኣብ መወዳእታ ፌስጦስ ንታሪኽ ጳውሎስ ንንጉስ ኣዘንተወሉ፣ ንጉስ ኣግሪጳ ማለት እዩ። ብዛዕባ እዚ ዝሞተ ኢየሱስ ዝስሙ ሰብኣይ ንኢየሱስ ስለ ዘይፈልጦ እቲ ስም ዝሞተስ ብዛዕባ ከምዚ እዩ ትነገሮም። ሕጂ እዚ ናይ ጉዳይ ናታቶም እዩ፣ ናይ ባህሎም ተደይኮይኑሲ ንዓና ሓቂ ናይ ሮማ ሕጊ ዘፍረሶ ዋላ ሓንቲ ነገር የብሉን። ስለዚ ሲ እንታይ ክገብር ሓግዘኒ እዩ ዝብሎ ዘሎ ማለት እዩ። እቲ ንጉስ ነዚ ዛንታ እዚ ብቐጥታ ካብ ጳውሎስ ክሰምዕ ስለ ዝደሊ ንጽባሒቱ ንፌስጦስ ክጽውዖ ሓተቶ ማለት እዩ። ፌስጦስ ነቲ ኣኼባ ኣዳለወ። ፌስጦስ ኩሎም ኣገደስቲ ዜጋታት ቂሳርያ ንኩሎም ኣዘዝቲ እታ ከተማ ከም ዝእከቡ ገበረ። እቲ ኣይሁድ ክቐትልዎ ዝደልዩ ዝነበሩ ሰብኣይ ንጳውሎስ ምስቶም ተኣከብቲ ኣፍለጦም። ፌስጦስ ንጳውሎስ ኣጸቢቑ እኳ እንተ ተጣበቐሉ፣ ጳውሎስ ንቄሳር ብብሕቲ ክበጽሖ ስለ ዝሓተተ፣ ምእንቲ ጳውሎስ ኢሉ ከም ዝጽሕፈሉ ተዛረበ። ግብሪ ሃዋርያት 25። ፌስጦስ ንቄሳር ኣብ ደብዳቤኡ ዝነግሮ ነገር ምእንቲ ክህልዎ፣ እቲ ኣኼባ ኣገዳሲ ምዃኑ ብምግንዛብ እያ ትዛዘብ። ምክንያቱ I need to know፣ ክልእኮ ከለኹ ናብ ቄሳር ክሰዶ፣ ናብቲ ይግባይ ዝበሎ ቦታ ክሰዶ ከለኹ ሓደ ነገር ብዛዕባኡ መሰነይታ ክሰድድ ኣለኒ ኢሉ ይፅበ እዩ ነይሩ። ንዕኡ ኢሉ እዩ ከዓ እቲ ካልኣይ ግዜ ንኣግሪጳ ኣምፂኡ ማለት እዩ፣ ክሰምዖ ነቲ ጉዳይ ዝሓተተ፣ ክሕግዞ ዝሓተተ። ቄሳር ነቲ እሱር ኣብ ቅድሚ ንክቀርብ፣ ቅድሚ ምሉኣት ንኩሉ እቲ ምስ ጉዳይ ጳውሎስ እተተሓሓዘ ኩነታት ክፈልጦ እዩ ዝደሊ ነይሩ ማለት እዩ። በዚኣ እታ ምዕራፍ 25 ትውዳእ። ካብኣ ከዓ ትቕፅል 26። ሕጂ ናታ ናይታ 25 ዘላ ኩሉ ዳርጋ ተተሓሒዙ እዩ ዝኸይድ ዘሎ። ካብታ መጀመርታ ክእሰር ምስ ተጀመረ ሲ ስጋዕ መወዳእታ ስጋዕ 28 ብዛዕባ ሃዋርያ ጳውሎስ እያ ትገልፀልና ማለት እዩ። 26 ሃዋርያ ጳውሎስ ኣብ ቅድሚ ኣግሪጳ ዘስምዖ ዘረባ፣ ሃዋርያ ጳውሎስ ብጎይታ ከም ዝኣመነ መስከረ። ሕጂ እቲ ናይ ብርሃን ከመይ ኢሉ ከም ዝተረኣየ ከዓ መሊሱ ክገልጽ እዩ ማለት እዩ። ንሳተን ከዓ ሰለስተ ግዜ ኣብ ግብሪ ሃዋርያት ጥራሕ ሰለስተ ግዜ ተገሊፀን ኣለዋ። ኣግሪጳ ጳውሎስ ንጹህ ምዃኑ ኣስተውዓለ። እቲ ኣብ ትሕቲ ሃፀያዊ ግዝኣት ሮማ ዝነበረ ጳውሎስ ነቲ ጉዳይ ኣብ ቅድሚ እቲ ንጉስ ኣግሪጳ ፌስጠስን ዝበሃል ኣመሓዳሪ ወይ ከዓ መራሒ ኣይሁድ ንጉዳዩ ተማጎተሉ። ኣግሪጳ ንጳውሎስ ባዕሉ ክዛረብ ነገሮ። ሕጂ ክሰምዖ ስለ ዝደሊ ነበረ ብዛዕባ ምንታይ እዩ ክዛረብ ኢሉ ኣግሪጳ ንዕኡ። ሕጂ ኣብ ክንዲ ተኸሳሲ እንተ ደኣ ኮይኑ እቲ ክፈርድ ዝኽእል ንዕኡ እንዳጠመትካ ኢኻ ትዛረብ። ግን ሃዋርያ ጳውሎስ ንመን እዩ እንዳረኣየ እዩ ዝዛረብ ነይሩ ይብለና ኣብቲ ኣምንታ ነቲ ጉዳይ እቲ ዝፈልጥ ወይ ከዓ ነቲ ታሪክ እቲ ዝፈልጥ ንኣግሪጳ እዩ ዝሪኦ ነይሩ እምበር ነቲ ንጉስ ኣብኡ ዝነበረ ወይ ከዓ ነቲ ኣመሓዳሪ ዝነበረ ኣይኮነን ዝርኢ ነይሩ። ጳውሎስ ኢዱ ዘርጊሑ ከምቲ ኣይሁድ ንኣምላኽ ከም ዝፀረፈ ገይሮም ዝኸሰስዎ ንርእሱ ተሓጒሱ ክዛረብ ከም ዝደሊ ነገረ። ምክንያቱ ሕጂ I'm free፣ ቅድሚ ሕጂ ኣይተዋሃበንን ነይሩ ዕድል ክዛረብ፣ ሕጂ ግን እኒሀ ኣለኹ። እቲ ክብሎ ዝደሊ ከዓ ምስባኽ ቃል ኣምላኽ ተደይ ኮይኑ ካልእ ከም ዘይኮነ ይነግር ማለት እዩ። ኣግሪጳ ንኩሉ ሕቶታቱን ልምድታትን ኣይሁድ ክኢላ ምዃኑ ከም ዝፈልጥ እውን ነቲ ንጉስ ነገሮ። ብዛዕባ እዚ ጉዳይ እዚስ ብዛዕባ ናይ ኣይሁድ ባህልን ወይ ከዓ ከም ተኽብርን ስ እፈልጥ እየ። ስለዚ ፅን ኢልካ ስምዓኒ፣ እንታይ ከም ድብል ዘለኹ ከዓ ስምዓኒ። ጳውሎስ ብዛዕባ እቲ ኣብ ግዜ ንእስነቱ ዘሕለፎ ህይወቱ ነገሮም እንታይ ከም ዝነበረ። ጳውሎስ ኣብ ግዜ ንእስነቱ ብኸመይ ፈሪሳዊ ወይ ከዓ ኣባል ሓደ ጽኑዕ ኣንቆራ ኣይሁድ ከም ዝነበረ ኣዘንተወ። በቲ ምኽንያት እቲ ከዓ ንሰዓብቲ የሱስ ወይ ከዓ ኣብቲ the way ዝነበሩ ማለት እዩ መስጎግቲ ከም ዘውረደሎምን ከም ዝኣሰሮምን ከም ዝቐተሎምን ተዛረበ። ሕሉፍ ሓሊፉ እውን ንሰዓብቲ ክርስቶስ ዋላ ኣብ ካልእ ዓዲ ከይዱ እውን ወረቐት ካብቶም ሓለፍቲ ዝነበሩ ተቐቢሉ ክሳዕ ዘሳጉጎም ከም ዝነበረ ይገልጽ። ሃዋርያ ጳውሎስ ብዛዕባ ጉዕዞ ደማስቆ ገለጸ። ሕጂ ኣብዚ ኣብቲ ሃይማኖት ዝቕየረሉ ዘሎ ደረጃ ንበጽሕ ኣለና ማለት እዩ። ጳውሎስን ንሱን ብጾቱን ካብ ፀሓይ ዝበርህ እቲ ብርሃን ክንደይ ግዜ ተዘራሪብናሉ ኢና። ብርሃን ካብ ደማስቆ ክጓዓዙ ከለዉ ከም እተሳቐዩ ዝገልጽ ዛንታ ኣዘንተወ። እዚ ብርሃን እዚ ኸኣ ኣዝዩ ድሙቕ ካብ ምዃኑ ዝተላዕለ ኩላቶም ናብ ምድሪ ወደቑ። እቲ ሽዑ ሳኡል ኢሉ ዝሰመዮ ጳውሎስ ስለምንታይ መስጎግቲ ከም ዘውረደሉ ዝሓተተ ድምፂ ብኸመይ ከም ዝሰምዕ ገሊጹ እዩ፣ ወይ ከዓ ብኸመይ ገይሩ ከም ዝርድኦ ይነግሮ ማለት እዩ። እቶም ካልኦት ይሰምዑ ኣለዉ፣ ግን ዋላ ሓንቲ ትርኢት ኣይረኣዩን። ንዕኡ ግን እቲ መልእኽቲ ቀንዲ ንጳውሎስ፣ ንሃዋርያ ጳውሎስ ስለ ዝነበረ ንዕኡ ይርድኦ ማለት እዩ። ጳውሎስ ዋና እቲ ድምፂ መን ምዃኑ ምስ ሓተተ ድምፂ ኢየሱስ ከም ዝኾነ እዩ ዝዛረብ ነይሩ። ጳውሎስ ንኣግሪጳ እቲ ድምፂ ተንሲኡ ወይ ከዓ ተንሲኡ ኢልዎ ንኣሕዛብ ከገልግሎም ከም ዝኾነ ነገሮም። እቲ ድምፂ ንኣሕዛብ ከገልግሎ ከም ዝኾነ ነገሮም። ጳውሎስ እውን ከምቲ ንሰዓብቲ ኢየሱስ ዝሰጎም ገይሩ ብኡ ብኡ ከምኡ ገበረ። ከምታ ዝተለኣኻ፣ ከምዛ ዝተኣዘዛ ይገብር ማለት እዩ። በዚ ምኽንያት እዚ ድማ ጳውሎስ ነቲ ንጉስ ኣይሁድ ኣብ ቤት መቕደስ ሒዞም ከጥፍእዎ ከም ዝፈተኑ ነገሮ። እዚ ግን ብዛዕባ ኢየሱስ ክርስቶስ ካብ ምስባኽ ኣይዓገቶን። ኣብቲ ግዜ እቲ ፌስጠስ ንጳውሎስ ዓሻ ምዃኑ ነገሮ። ምኽንያቱ ስለ ዘይተረድኦ ፌስጠስ እንታይ ኢልዎ? "እዚ ኩሉ ትምህርቲ ሲ ናብ ጽላለ የድህበልካ ኣሎ" ይብሎ ማለት እዩ። ጳውሎስ ምስዚ ሓሳብ እዚ ስለ ዘይተሰማምዐ እቲ ንጉስ ነቲ ጳውሎስ ዝዛረቦ ዝነበረ ነገራት ከም ዝፈልጦ ኣዘኻኸሮ። ነዚ ነገር እዚ ዝብሎ ዘለኹ ሲ ዓሻ ኣይኮንኩን፣ ንስኻ ግን ትፈልጥ ኢኻ። ንጉስ ኣግሪጳ ነዚ ንብለካ ዘለኹ ትፈልጥ ኢኻ። ይኹን እምበር ኣግሪጳ ኣዝዩ ስለ እተመሰጠ ንጳውሎስ ሃይማኖቱ ክቕይር ቁሩብ ተሪፍዎ ከም ዝነበረ ይነግረና። ድሕሪኡ ኣግሪጳስ በዚስ ብሓንቱስ እቲ ሹምን ምስ ጳውሎስ ብዙሕ ኢሎም ኮፍ በሉ። እቲ ንጉስ ንፌስጦስ ጳውሎስ ናብ ቄሳር ይግባይ እንተዘይብል ነይሩሲ ናፃ ምኾነ ነይሮም ከዓ ኢሉ ይዛረብ ማለት እዩ። ምክንያቱ ነቲ ነገር ስለ ዝተረድኦ ምስኦም ምስቲ ፌስጦስ ክልቲኦም ኮይኖም ምስቲ ኣግሪጳ ማለት እዩ ይግባይ ተደይብል ነይሩሲ ክፍታሕ ይግብኦ እዩ ነይሩ። ይግባይ ስለ ዝነበረ ግን ስለ ዝበለ ግን እቲ ሕጊ ክፍፀም ኣለዎ፣ ናብኡ ክኸይድ ኣለዎ ማለት እዩ ማለት እዩ። እቲ ኣብ ትሕቲ ሃፀያዊ ግዝኣት ሮሜ ዝነበረ ጳውሎስ ነዚ ጉዳይ እዚ ኣብ ቅድሚ እቲ ንጉስ ኣግሪጳ ፌስጠስ ዝበሃል ኣመሓዳሪ ይሁድ ንጉዳዩ ተማጎተሉ ይብለና ማለት እዩ። ከምኡ ኢሉ ይቕፅል። I think it's redundant. እቲ ካልእ ኣብ ናይ 27 ክድገም ይመስለኒ። So let's go to 27። ሃዋርያ ጳውሎስ ናብ ሮም ከም ዝተበገሰ፣ ሕጂ እታ መርከብ ከመይ ገይሮም ከም ዝኸዱ ክነግረና እዩ። ኣብ ባሕሪ ማዕበል ከም ዝተለዓዓለ፣ ኣብ መርከብ ከም እታ መርከብ ከዓ ከም ተሰበረት ይገልፀልና ማለት እዩ። እቲ ፓወርፖይንት ይረኣየኩም ኣሎ ድዩ? ይረአ ኣሎ? ኦኬ። እወ፣ እወ። ኦኬ፣ ኦኬ። ቻፕተር 21 ጥራሕ እዩ ዘሎ። 21 ጥራሕ እዩ ዝረአ ዘሎ? ኣይተስክሮን ኣለኻ፣ እወ። ያ፣ 21 ጥራሕ ትረአ። ኣነ ግን 27 እየ ዝርኢ ዘለኹ። ስጋ ሕጂ? ያ፣ ካብታ ናይ 21። መጀመርታ ቀይርካያ። እና ቀይረ እምበር። ኧረ፣ ሞሳ ኢልኩም፣ ኣነ እንዳቀየርኩ ካብኡ እየ ዝፀንሕ። How about now? ሕጂ እወ፣ ሕጂ 27። መፅእ። ኦኬ። ካበይ ደኣ ምኽሪ ውዒለ? ሃራይ ወይ። እታ ጳውሎስ ናብ መርከብ ይኣቱ ማለት እዩ። ጳውሎስ ተኣሲሩ ናብ ሮማ ከም ተወስደ፣ ኣብኡ ከዓ ኣብ ቅድሚ ቄሳር ፍርዲ ከም ዝቐርብ ግብረ ሃዋርያት ምዕራፍ 27 ብዛዕባ እዚ ጉዳይ እዚ ሓፈሻዊ ሓበሬታ ትህብ። እቲ ኣብ ትሕቲ ግን ቅድሚ ምጅማሩ፣ ቅድሚ ምኻሮም ማለት እዩ፣ እቲ ኣብ ትሕቲ ሃፀያዊ ግዝኣት ሮማ ዝነበረ ጳውሎስ ነቲ ጉዳይ እዚ ክሪኦ፣ ካብታ ናይ 26 ትቐፅል ማለት እዩ። ኣብ ባሕሪ ዘጋጠመ ህቦብላ። ናብ ሮሜ ኣብ ዝግበር ጉዕዞ ነታ ጳውሎስን ካልኦት እሱራትን ዝጓዓዙላ ዝነበሩ መርከብ ዘብፅሓ ብርቱዕ ህቦብላ ኣጋጠመ። እቶም ባሕረኛታት ነታ መርከብ ክመርሕዋ ካብ ምፍታን ስለ ዝሓደጉ ናብቲ ንፋስ ዝወስዳ ቦታ ከም እተሓድገት ይነግሩ። ቅድሚ እዚ ግን ሃዋርያ ጳውሎስ እንታይ እዩ ዝብሎም? ሕጂሲ በዚ እዋን እዚ ከምዚ ኖቨምበር ዲሰምበር ከባቢ እዩ ነይሩ ይብል። ኣብ ኖቨምበር ኣክቹዋሊ ከባቢ እዩ ነይሩ። ሕጂ ዊንተር ስለ ዝኾነሲ እንተ ደይከድና ይሓይሽ፣ እንተ ጸናሕና ይሓይሽ ይብሎም ማለት እዩ። መን እዩ ድብል ዘሎ? ሃዋርያ ጳውሎስ ብመንፈስ ቅዱስ ተመሪሑ እዩ ዝነግሮም ዘሎ። እንተ ደይ ኮይኑ ግን እታ መርከብ ከም ትስበርሲ ይነግሮም ኣሎ። ንሳቶም ግን ካብ ምኽሪ ናይ ኣምላኽ ገዲፎም ናይ ምኽሪ ሰብ ሰሚዖም ነቲ ባሕረኛ ሰሚዖም እዮም ተበጊሶም ማለት እዩ። እንታይ ከም ዘጋጥሞም ከዓ ርኢናዮ ኢና ቅድሚ ሕጂ ማለት እዩ። ነዊሕ ከይጸንሐ እቶም ባሕረኛታት ጽኑዕ ናይ ባሕሪ ክድርብዩ ጀመሩ። ነቲ ጽዕነት ዝነበረኡ ምኽንያቱ ስለ ዝበርትዖም ከዓ ክድርብዮ ጀመሩ። ጽዕነት እታ መርከብ ምእንቲ ከፍኩሱ እውን እተወሰነ ኣስናጥ ናብ ባሕሪ ደርበዩ። ሕጂ እቶም ባሕረኛታት ፈሪሖም ማለት እዩ። ጳውሎስ ነቶም ባሕረኛታት ከም ዘተባብዖም ተነግረና። ድሕሪ እተወሰነ መዓልትታት እቲ ንፋስ ምስ ሃድአ ጳውሎስ ነቶም ኣብታ መርከብ ዝነበሩ ዘተባብዕ ቃላት ተዛረቦም። እታ መርከብ ክትጥሕል ምዃና እኳ እንተ ኾነት ዋላ ሓደ ሰብ ከም ዘይመውት ከዓ ነገሮም። ጎይታ ነዚ ከዓ ብራእይ ከም ዝገለጸሉ ይነግረና ማለት እዩ። ድሕሪ እቲ ን14 መዓልቲ ዘጋጠመ ማዕበል ጳውሎስ ገለ ነገር ክበልዑ ተማሕፀኖም። ምክንያቱ ፈሪሖም እዮም ዘለዉ፣ ክበልዑ ኣይደለዮም፣ በቃ ናይ ክንመውት ኢና ጥራሕ እዮም ዝብሉ ዘለዉ ግን ይብሎም ማለት እዩ። ኣብ ቅድሚኦም ከዓ ነቲ እንጀራ ቆሪሱ ይበልዑ፣ ከምኡ ክገብር ድማ የተባብዖም ነበረ። ድሕሪኡ እቶም ባሕረኛታት መሬት ረኣዩ እሞ ነታ መርከብ ናብ ምድሪ ጎየይዋ ወይ ከዓ ደርበይዋ ማለት እዩ። ነቶም ኣብታ መርከብ ዝነበሩ እሱራት ምእንቲ ከየምልጡ፣ ምክንያቱ ኣብዚ ክንርድኦ ዘለና እቲ ሓላፊ ዝነበረ ናይ ሓለቓ ሚእቲ ዝነበረ እንተ ደኣ ሓደ ካብኦም ካብቶም እሱራት እንተ ደኣ ከይዱ ብነብሱ ከም ዝሕተት ማለት እዩ። ከክንድኦም ንሱ ይክቕተል። ስለዚ ነዚ ፈሪሑ ንዓኣቶም እቶም ምስኡ ዝነበሩ ክቀትልዎም እዮም ዝደልዩ ነይሮም። ግን ንሱ ክቀትልዎም ከም ዘይብሎም ሃዋርያ ጳውሎስ ማለት እዩ ዋላ ሓንቲ እውን ከም ዘይሃድሙ ይነግሮም ማለት እዩ። እሳ ከዓ እታ ምዕራፍ 27 ብከምዚ ትውዳእ ማለት እዩ። 28 ትረኣየኩም ኣላ? እዋ። እዋ። ሃዋርያ ጳውሎስ ኣብ ደሴት ማልታ፣ ድሕሪኡ ሃዋርያ ጳውሎስ ናብ ሮም ከም ዝኣተወ፣ ሃዋርያ ጳውሎስ ኣብ ሮም ከም ዝሰበኸ። ሕጂ እቲ ዕላምኡ ካብ መጀመርታ ንምስባኽ ስለ ዝነበረ፣ ዋላ ኣብ ሮም ምስ ኣተዉ እውን ከምኡ ከም ዝገበረ እያ ትነግረና። ግን ኣብ ማልታ ምስ ኣተዉ እንታይ ከም ደጋጥሞም ከዓ፣ ሕጂ ኩላቶም ተታሒዞም ኣለዉ። እታ መርከብ ጠፊኣ እያ፣ ጥሒላ እያ። ካብቶም እሱራት ዋላ ሓደ ዝጠፍአ የለን፣ ዝሞተ የለን። ልክዕ ከምቲ ኣምላኽ ዝተመባፅዐሉ ማለት እዩ፣ ከምቲ ኣምላኽ ዝገለፀሉ፣ መንፈስ ገይሩ ዝገለፀሉ፣ ከምኡ ኩላቶም ይኣትዉ ማለት እዩ። ግን ኣብቲ ግዜ እቲ ቁርን ማይን ስለ ዝነበረ፣ እቶም ህዝቢ ማልታ ከመይ ገይሮም ከም ዝቕበልዎ ክንርኢ ኢና። ናይ መወዳእታ ምዕራፍ 28፣ እታ ምዕራፍ ኣስዒብ ኣቢላ ህዝቢ ማልታ ንጳውሎስን ንኻልኦት መርከብ ምስ ተሰበረ ብዛዕባ ዝሓገዝዎም መገዲ ትገልጽ። ሓደ ካብቲ ለውሃቶም ዘርኢ መገዲ ምእንቲ ክሞቁ ኣብ ገምገም ባሕሪ ሓዊ ብምስራሕ ወይ ከዓ ብምእጓድ ይቕበልዎም ማለት እዩ። ብሃንደበት ካብቲ ዕንጨይቲ ሓደ ተመን ወፂኡ ንሃዋርያ ጳውሎስ ኣብ ኢዱ ይጥቕለል። ሕጂ እቶም ህዝቢ እንታይ እዮም ዝብሉ? እዚ ሰብ እዚ ሲ ሓጢኣተኛ እንተደይ ዝኸውን፣ ዋላ እኳ ካብቲ ባሕሪ ድሒኑ እንተኾነ፣ ግን ሓጢኣቱ፣ ምክንያቱ እቲ ኣብ መሬት ዝገበርካዮ ሓጢኣት ኣብ መሬት ኢኻ ትፍረድ ኢሎም እምነት ስለ ዝነበሮም፣ ክመውት እዩ። ብሓቂ እዚ ናይ ኣምላኽ ሰብ ኣይኮነን ኢሎም ይፈርድዎ ማለት እዩ። ግን እቲ ተመን ዋላ ሓንቲ ከም ዘይገበሩ ምስ ረኣዩ ከዓ፣ እዚ ከዓ ኣምላኽ ይብሉ ከዓ፣ ቋና ባና ከዓ ይቀይሩ። እቶም ህዝቢ ካብታ እተሰብረት መርከብ ክድሕን እኳ እንተኸኣለ፣ ብሰንኪ እቲ ተመን ከም ዝመውት ብምግላጽ ቀታሊ ምዃኑ ገለጹ። ንሱሲ ሓደ ሓጢጥ እዩ ማለት እዩ። ጳውሎስ ዋላ ሓንቲ ጉድኣት ከም ዘየጋጠሞ ምስ ረኣዩ ግና ቀልጢፎም ሓሳቦም ቀይሩ እሞ ኣምላኽ ክኸውን ኣለዎ፣ እንተዘይኮይኑስ ካብቲ ተመን ዘውረዶ መጥቃዕትስ ኣይምተረፈን ኢሎም ከዓ ይዛረቡ። ኣብ ማልታ ከሎ ከዓ ነቲ ጵብልዮስ ዝበሃል ሓላፊ ናይቲ ዓዲ ማለት እዩ፣ ኣቦኡ ንዕኡ ሓሚሙ ነይሩ። ምስ ሓመመ ረስኒ ሓሚሙ ነይሩ ውፅኣት ንዕኡ ከዓ ከም ደሕወዮ። ኣብዚ ግን ክንሪኦ ዘለና ዋላ እኳ ሃዋርያ ጳውሎስ ከይዱ የሕውዮ ደኣ እምበር ምስኡ መን እዩ ነይሩ? እቲ ነዛ ግብረ ሃዋርያት ዝፀሓፋ ሉቃስ እዩ ነይሩ። ሉቃስ ከዓ በቲ ናቱ ዝነበረ እንታይ እዩ? ሓኪም እዩ ነይሩ፣ ዶክተር እዩ ነይሩ። ንዝሓመመሲ ሓኪም ይደሊ። ግን ካብኡ ንላዕሊ ሓኪም ስለ ዘሎ ወይ ከዓ እቲ ናይ ኣምላኽ ልክዕ ከምቲ ከድሕኖም ምዃኑ ሲ ንምንታይ እዩ ደኣ እታ መርከብ ሲ ብመርከብ ገይሩ ደየድሕኖም ኢልና ኣፀቢቕና እቲ ትንታነ ኣቦታትና ምሂሮምና ነይሮም። ንምንታይ እዩ ብሓይልና ወይ ከዓ ብኢድና ዝሰራሕናዮ ድሒንና መታነይ ክብሉ ኢሎም እዮም ነታ መርከብ ሲ ትጥሕል። ግን ኣምላኽ ንዓቶም የድሕኖ። እዚ ከዓ ልክዕ ሃዋርያ ጳውሎስ ጸሎት ምስ ገበረሎ ይሓዊ ማለት እዩ። ግን ሉቃስ ዋላ ሓንቲ ከም ዘይብል ዋላ ካብ ሞይኡ እንተኾነ ዋላ ሓንቲ ልዕሊኡ እቲ ናይ ኣምላኽ ስራሕ ምዃኑ ወይ ከዓ እቲ ናይ መንፈስ ስራሕ ምዃኑ ይገልጽ ማለት እዩ። ወንጌል እንዳሰበኸ ከሎ እውን ካብቲ ዝተፈላለዩ ሕሙማት ንዝመፁ ካልኦት ሰባት ንሓያሎት ሓወዩ። ንዕኡ ምስ ረኣዩ ከዓ ካልኦት ሓወዩ። ጳውሎስን ካልኦትን ካብታ ደሴት ምስ ወፁ ሰባት ነቲ ጉዕዞ እቲ ዘድልዮም ኩሉ ነገራት ጥሪትን ብምሃብ ምስኦም ገለጹሎም ማለት እዩ፣ ሞገሶም ገለጹሎም። ሕጂ ናብ ሮማ ይብገሱ ማለት እዩ። ጳውሎስ ኣብ ማልታ 3 ወርሒ ድሕሪ ምጽንሑ ናብ ሮሜ ተመልሰ። ነቶም ዝኣከቦም ኣይሁድ ብውዕውዕ ስምዒት ተዛረቦም። መብዛሕትኦም ዘረብኡ ምእንቲ ክፍወሱን እምነቶም ምእንቲ ክቕይሩን ብልቦም ክሰምዑ ከም ዘለዎም እዩ ዘተኩር ነይሩ። ብዘይካቲ መሲሕ ብመልክዕ የሱስ ክርስቶስ ከም ዝመፀ ከም ዝኣመነ ድሕነት ከዓ ንኣህዛብ ኣይሁድን ከም ዝኾነ ነገሮም። ንኩሉ ከም ዝኾነ እቲ እምነት ማለት እዩ። በዚኣ እያ ትድምደም። ግን ኣብኡ ክንደይ ከም ዝፀንሐ ትነግረና። ዋላ እውን ኣብ ማልታ ሓደ ጳጳስ ከም ዝሸሙ ብሓንቲ መዓልቲ ሓደ ጳጳስ ሸይሞም ኣብኡ ከም ዝገድፈሎም ኣብኡ እውን ሓዳሽ ቤተክርስትያን ከም ትምስረት ንሮማ ምስ ኣተው ከዓ ሮማ ብዙሕ ከም ዝሰበኸ ዋላ ተኣሲሩ እንከሎ እምበር ፍሪደም ከም ዝነበሮ፣ ኣብ ሮማ ከዓ ናብኡ ክመፁ እሱ እኳ ክወፅእ እንተደይከኣለ ምስ ሰንሰለት እንተነበረ ግን ናብኡ መፅኦም እቲ ቃል ኣምላኽ ከስፋሕፍሕ ከም ዝጀመረ፣ ከምኡ እውን ኣብ ካልእ ቦታ ክኸይድ ከም ዝኸኣለ ኣብ ሮማ ከዓ ክርስትያውያን ከም ዝነበሩ ወይ ከዓ ብረድረን ደቂ ማሕበር ከም ዝነበሩ ይገልፅ። ግን ሃንደበት እያ ትውዳእ። ምዕራፍ 28 ሃንደበት እያ። ንምንታይ እያ እንተ ደኣ ኢልና ከዓኒ ምክንያቱ እቶም ካልኦት ብድሕሪኦም ዝመፁ ሃዋርያት ብዙሓት ስለ ዘለዉ ማለት እዩ። እንተ ደኣ ርኢናዮ ሕጂ ንሓደ ጳጳስ ክሽየም ከሎ ወይ ከዓ ፓትርያርክ ክሽየም ከሎ ድሕሪ ፕራክሲስ ወይ ከዓ ድሕሪ ግብሪ ሃዋርያት ምስ ተነብበት እዩ ድሽየሙ ወይ ከዓ ድቕብኡ። ንካህን ወይ ንዲያቆን እንተ ደኣ ኮይኑ ግን ድሕሪ ወንጌል እዩ። ኣብዚኣ ዝያዳ ኣቦይ ምርጌታ ከብርህልና እዮም። ንምንታይ እዩ ከዓ እዚ እቶም ጳጳስ ይኹኑ እቶም ፓትርያርክ ይኹኑ መቐፀልታ ናይዞም ሃዋርያት ስለ ዝኾኑ እዩ። ሕጂ that's why ከምዚ ቁርፅ ኢላስ ትውዳእ። ምክንያቱ እቲ መቐፀልታ ሕጂ እዚ ታሪክ ስለ ዝኾነ ይቕፅል እዩ ከዓ ዘሎ። ኣሜን ዝብል ኣብዚ ቃል እዚ የለን እሞ ነዚ ዕድል እዚ ዝተዋህበኒ ብጣዕሚ እየ ዘመስግን። እግዚኣብሔር ኣምላኽና ዝተመስገነ ይኹን። I think ብዙሕ ኣሎ ዝተረፈ። I'm sure ኣቦይ ምርጌታ ኣለዉ ምሳና፣ ኣቦ ቀሺ እውን ኣለዉ። ንሶም ክምልእሉ እዮም። ኣቦይ ምርጌታ። ቃለ ህይወት የስምዓልና መምህር ተኽለማርያም። ኣሜን። ቃለ ህይወት። ሞያኹም ይባርኽ እግዚኣብሔር። እቲ ተገዳስነትኩም ፃዕርኹም ናይ ብሓቂ ነቲ ዝነበረ እውን ከመይ ገርና ከም ንፀምቆ ነቶም ዘይነበርና እውን እንታይ ከም ዝነበረ ካብ 21 ጀሚሮም ጽማቕ ናይ ግብረ ሃዋርያት ገልጹና ጸኒሖም ኣብ ልብና የሕድሮ። ዘበን ኣገልግሎቶም ይባርኽ። ሕጂ ናብቲ ናይ መዝሙር ግዜና፣ ቅድሚ ሕጂ ዘሚርና ዘይንፈልጥ ሎሚ ንእግዚኣብሔር ብመዝሙር ከነመስግኖ፣ ንእግዚኣብሔር ብመዝሙር ከነኽብሮ ትብሉ እንተ ደኣ ኣለኹም፣ ምልክት ግበሩለይ። ይስማዕ ኣለኹ ድየ? ናይ መዝሙር ግዜና እዩ። ይስማዕ እንተልየኹ። ሕራይ ዝጥዕመኩም ንመዝሙር ዝተዳለኹም ኣብ ጥዑም ጥዑም ጽቡቕ ቦታ ዘለኹም ሕራይ ዕልልታ ሓብትና ኢድካ ሓፍ ኣቢልኪ ኣለኺ። ኤፍታህ ኢልካኒ ኣምላኽ መን ይዓጽወኒ? ኤፍታህ ኢልካኒ ጎይታይ መን ይኣስረኒ? ንስኻ ትምሕረኒ፣ ንስኻ ይቕረ ትብለኒ፣ ንስኻ ትረድኣኒ፣ ባዕልኻ ትድግፈኒ። ኣብ መገዲ ያሪኮ ዘይገደፍካኒ፣ ዑረት ልበይ ርኢኻ ዝረዳእካኒ፣ ኤልሻዳይ ጎይታይ ንዓይ ኤፍታህ ኢልካኒ፣ ብርሃን ቅድስናኻ ቤትካ ኣርእዩኒ። ኤፍታህ ኢልካኒ ኣምላኽ መን ይዓጽወኒ? ኤፍታህ ኢልካኒ ጎይታይ መን ይኣስረኒ? ንስኻ ትምሕረኒ፣ ንስኻ ይቕረ ትብለኒ፣ ንስኻ ትረድኣኒ፣ ባዕልኻ ትድግፈኒ። ቁመተይ ሓጺሩኒ ኣብ ሳግላ ኮይነ፣ ነቲ ግሩም መልክዕካ ምርኣይ ስኢነ። ድሌተይ ፈሊጥካዮ ቤተይ ኣቲኻ፣ ባሪኽዎ ንቤተይ ቅዱስ መንፈስካ። ኤፍታህ ኢልካኒ ኣምላኽ መን ይዓጽወኒ? ኤፍታህ ኢልካኒ ጎይታይ መን ይኣስረኒ? ንስኻ ትምሕረኒ፣ ንስኻ ይቕረ ትብለኒ፣ ንስኻ ትረድኣኒ፣ ባዕልኻ ትድግፈኒ። ሰኸመይ ተሰኪምካ ቅንዕ ከይበልካ፣ ክሳብ ቀራንዮ ጎይታይ ሓጢኣተይ ጼርካ፣ ምእንታይ ተገሪፍካ በጃይ ዝሞትካ፣ ከም ግብረይ ከይፈረድካ ሰላመይ ኣዊጅካ። ኤፍታህ ኢልካኒ ኣምላኽ መን ይዓጽወኒ? ኤፍታህ ኢልካኒ ጎይታይ መን ይኣስረኒ? ንስኻ ትምሕረኒ፣ ንስኻ ይቕረ ትብለኒ፣ ንስኻ ትረድኣኒ፣ ባዕልኻ ትድግፈኒ። ድኹም ሓጢኡ ኢልካ ዘይነዓቕካኒ፣ ብናይ ምሕረት ዓይንኻ ዝጠመትካኒ፣ ብምንታይ ዝመልሶ ናትካ ውሬታ? ልበይ ሓጎስ መሊኡ ልሳነይ እልልታ። ኤፍታህ ኢልካኒ ኣምላኽ መን ይዓጽወኒ? ኤፍታህ ኢልካኒ ጎይታይ መን ይኣስረኒ? ንስኻ ትምሕረኒ፣ ንስኻ ይቕረ ትብለኒ፣ ንስኻ ትረድኣኒ፣ ባዕልኻ ትድግፈኒ። ተመስገን። መዝሙረ መላእኽቲ የስምዓልና እልልታ ሓብትና። ኣሜን። ሙሉእ ዕድሜኺ ክትዝምርሉ ከተገልግልዮ እግዚኣብሔር ጸጉኡ የብዝሓልኪ፣ ሓሳብ ልብኺ የስምረልኪ። ኣሜን። እቶም ዝሰማዕና እውን ቃለ ህይወት የስምዓልና። ሓብትና ዕልልታ ይፍታሕ ኢልካኒ ኣምላኸይ መን ይዓጽወኒ፣ ይፍታሕ ኢልካኒ ጎይታይ መን ይኣስረኒ፣ ንስኻ ትመርሓኒ ጎይታይ ባዕልኻ ትረድኣኒ እናበለት ክትዝምረልና ጸኒሓ። ካብ መጽሓፍ ቅዱስ ብዙሕ ፍሉያት ዝኾኑ ምሕረት ኣምላኽ ዝተገልጸሎም፣ ራእይ ኣመንቲ ሰብ ተስፋ ዝተገልጸሉ፣ ሰለስተ ዝኾኑ ዓበይቲ መንክራት ካብ ዝተገልጸሉ ክጠቕሰልና ጸኒሓ ኣብዚ መዝሙር እዚ። ስለዚ እዚ መዝሙር እዚ ምንጩ ካበይ እዩ ኢና ክንብል ናብ ጉባኤ ዝተሰደደ፣ ቅልጥፍ ኢልና ብዝተኻእለ መጠን ንሪኦ ተን ዘለዋና ግዜ፣ ኣቦታትና ኣለዉ ምሳና። ነቲ ዘለና ግዜ ኣብቲ ዝነበረ ዝኾነ ተወሳኺ ሓሳባት ክህልዎም ይኽእል እዩ። ብዙሕ ትርጓሜ ስለ ዘለዎ ዕድል ክንቦም ኢና። መጀመርያ ግን ምንጪ መዝሙርና ካበይ እዩ? ቅልጥፍ ቅልጥፍ ኢልና ምንጪ መዝሙርና ይፍታሕ ኢልካኒ፣ ይፍታሕ ኢልካኒ ኣምላኸይ መን ይዓጽወኒ? ራእይ ዮሃንስ ምዕራፍ 3 ፍቕዲ 8፣ ኖ፣ ፍቕዲ 7 ክሳብ 8። ራእይ ዮሃንስ ካብ ምዕራፍ 3 ካብ ፍቕዲ 7 ክሳብ 8። ምዕራፍ፣ እወ፣ ሕራይ። እዚ ናብ መልኣኽ ማሕበር ናይ ፊላደልፊያ ዝተጻሕፈ። እወ፣ እግዚኣብሔር ይመስገን። ዓቕምኻ ውሕድ እዩ። ግብርኻ ፈልጦ እየ፣ ንስመይ ኣይከሓድካዮን ንቓለይ እውን። ስለዚ ማንም ክዓጽዎ ዘይክእል ኣፍ ደገ ሂበካ ኣለኹ። ብጣዕሚ ጽቡቕ። ሕራይ፣ ካልኦት? ካልኦት? ሕራይ፣ ንጠቐመሉ እቲ ግዜና። ይፍታሕ ኢልካኒ ትብል ዘላ ቃል። ኣምላኸይ መን ይዓጽወኒ? ይፍታሕ ኢልካኒ ጎይታይ መን ኣስረኒ? እግዚኣብሔር ይመስገን። እቲ መጽናዕቲ መጽሓፍ ቅዱስ እንታይ እዩ ዝሕብረና? ሓደ ነገር፣ ንእሽተይ ነገር ክግለጽ ከሎ፣ እቲ ታሪኽ እንድሕር ብምሉኡ ንፈልጦ ጸኒሕና፣ እቲ ታሪኽ እዩ መጺኡ ኣብ ኣእምሮና ብርሃን ዝኸውን ማለት እዩ። ሕራይ፣ ንጠቐመሉ እቲ ግዜ፣ ናይ ጉባኤ እቲ ግዜ። እታ ቀዳመይቲ ክንጅምር፣ ይፍታሕ ኢልካኒ። ሕራይ፣ ልኡላ። ኦኬ። ማቴዎስ 18:18 ፍቕዲ፣ ምዕራፍ 18 ቁጽሪ 18። ማቴዎስ ምዕራፍ 18 ቁጽሪ 18። እስኪ ኣንብብያ ልኡላ። ኣብ ምድሪ ዝኣሰርክዎ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝተፈታሕኩሞ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ። ብጣዕሚ ጽቡቕ። እግዚኣብሔር ንቤተክርስትያን፣ እግዚኣብሔር ንመዓርገ ክህነት ናይ ምፍታሕን ምእሳርን ስልጣን ከም ዝሃቦም፣ ናይ ብሉይ ኪዳን ክህነት ምርቓ በረኸት ጥራይ ዘውህብ ነይሩ። ናይ ሓዲስ ኪዳን ግን ካብቲ ናይ ብሉይ ኪዳን ፍልይ ዝገብሮ፣ እግዚኣብሔር ቃለ ህይወት የስምዓልና፣ ልኡላ ሓብትና። ሕራይ፣ ካልኦት፣ ካልኦት? ካልኦት? ሕራይ፣ ንጠቐመሉ ግዜና። ሕራይ፣ ጎይታ ቃል ብቓሉ ይፍታሕ ዝበለሉ ቃል ኣሎ። እስኪ እንተዘኪርናዮ። ሕራይ ኣብ ወንጌል ማቴዎስ 20:29 ክሳብ 34፣ ወንጌል ሉቃስ 18፣ ኣብ ወንጌል ማርቆስ እየ ዘንብብ ዘለኹ። ኣብ ኢያሪኮ ድማ ኣተወ። ካብ ኢያሪኮ ምስ ደቀ መዛሙርቱ ምስ ብዙሕ ህዝብን ክወጽእ ከሎ ኸኣ፣ በርጠሜዎስ እቲ ዕውር ወዲ ጢሜዎስ ኣብ ጥቓ መገዲ ተቐሚጡ ይልምን ነበረ። ኢየሱስ እቲ ናዝራዊ ምዃኑ ምስ ሰምዐ ድማ ዓው ኢሉ፣ "ኢየሱስ ወዲ ዳዊት መሓረኒ" ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና፣ "ኣታ ወዲ ዳዊት መሓረኒ" እናበለ ኣዝዩ ጨደረ። ኢየሱስ ድማ ደው ኢሉ፣ "ጸውዕዎ" በለ። ነቲ ዕውር ከኣ ጸዊዖም፣ "ኣጆኻ፣ ተንስእ፣ ይጽውዓካ ኣሎ" በልዎ። ተንሲኡ ባርኖስ ኣውጺኡ ናብ ኢየሱስ መጸ። ኢየሱስ ድማ፣ "እንታይ ክገብረልካ ትደሊ ኣለኻ?" ኢሉ መለሰሉ። እቲ ዕውር ከኣ፣ "ረቡኒ ክርኢ" በለ። ኢየሱስ ከኣ፣ "ኪድ፣ እምነትካ ኣሕውያትካ" በሎ። ብኡ ብኡ ከኣ ረኣየ እዩ። እዚ ዓይነ ስውር እቶም ዝመርሕዎ ዝነበሩ ሰባት ንጎይታ ኢየሱስ ክጽውዕን ናብኡ ክምሕጸንን ፍቓደኛታት ኣይነበሩን። ዝበልዎ እንተዘይገይሩ ኸኣ፣ እሳቶም ስለ ዝመርሕዎ ኣብ መገዲ ራሕሪሖሞ ደርብዮሞ ክኸዱ ዘሎ ተኽእሎ ቀሊል ኣይነበረን እዩ። ስለዚ ተስፋ ስለ ዝነበሮ፣ "መን እዩ ዝሓልፍ ዘሎ? እንታይ እዩ እቲ ኩነታት?" ምስ በልዎ፣ "ኢየሱስ ወዲ ዳዊት ይሓልፍ ኣሎ" ምስ በልዎ ድሕር ኣይበለን ማለት እዩ። ስለዚ ሓደ ካብቲ ኣብነታውያን ተባሂሉ ዝጥቀስ እዩ። ካልእ ከምዚ ዓይነ ስውር ከኣ ይፍታሕ ኢሉ ብቐጥታ ዝፈትሖ ኣሎ። ስለዚ ይፍታሕ ኢልካ እንትብል ይፍታሕ ዝበላ ቃል ጎይታ ካባያ ትብገስ። ካልእ ቁመተይ ሓጺር ብምዃኑ ዝብል ኣርእስቲ ነይሩ። ናይ ዘኬዎስ ቁጽሪ 19፣ ቁመተይ ሓጺር ብምዃነይ ኢሉ ንጎይታ ክርእዮ ኣብ ዝሓሰበሉ ግዜ ጎይታ ኣብ ቤቱ ከም ዝተረኽበሉ፣ እዚ ታሪኽ እዚ ኸኣ ንርኢ እሞ፣ ደጊመ ንዕልልቲ ሓብትና መዝሙረ መላእኽቲ የስምዓልና። ስለዚ እዚ መዝሙር እዚ ንዓና እንታይ እዩ ሎሚ? ምኽንያቱ ይፍታሕ ኢልካኒ ኣምላኽ መን ይዓጽወኒ? ይፍታሕ ኢልካኒ ጎይታ መን ይኣስረኒ? ንስኻ ትመርሓኒ፣ ንስኻ ባዕልኻ ትድግፈኒ እንዳበለት እያ ክትዝምረልና። እታ ዕልልታ ሓብትና ዝሓዘታ መልእኽቲ እግዚኣብሔር ምስ ከፈተ ዝዓጹ ከም ዘየለ፣ እግዚኣብሔር ከኣ ነቶም ብሓቂ ዝጽውዕዎን ዝቐርብዎን ክፉት ኣፍ ደገ ከም ዝሃበ ዓቢ ተስፋ በታ ጥቕሲ ዝጀመረትልና እውን። ስለዚ ደጊመ ንዕልልታ ሓብትና ዝማሬ መላእኽቲ የስምዓልና፣ ክትዝምርሉ ክተገልግልዮ ንበሪ። እግዚኣብሔር ሓሳብ ልብኺ የፈጽምኪ። ኣሜን። ሕራይ ኣብ ጽማቕ ግብረ ሃዋርያት ኢና ዘለና። ቁሩብ ግዜ ኣለና። ኣቦና ኣበይ ቀሺ ተስፎም፣ ብፍላይ ሎሚ መምህር ተኽሉ ካብ 21 ክሳብ መፈጸምታ ዘሎ እዮም ጽማቕ ከቕርቡልና ጸኒሖም። እሞ ዝኾነ እዚኣስ ጉባኤ ክፈልጥዋ ኣለዎም ትብልዎ እንተልዩ፣ ኣቦና ኣበይ ቀሺ ተስፎም ናባኹም ዝኣውደ ምህረት። ሕራይ፣ ከመይ ቀኒኹም ኩልኹም ስድራ ቤት እግዚኣብሔር? እግዚኣብሔር ይመስገን። መምህር፣ ቃለ ህይወት የስምዓልና። ዕልልታ ሓፍትና፣ ዝማሬ መላእኽቲ፣ ናይ ብሓቂ ጽቡቕ መልእኽቲ ዘለዎ መዝሙር ሰናይ። መምህር ተኽሉ ቁሩብ ኣጠቓሊልዎ እዩ፣ ገፊሕ እቲ ኣርእስቲ፣ ግን ገለ ገለ ካብተን ምዕራፋት ምስኡ ክቀዳደመለን ዝጸናሕኹ፣ ኣብ ህይወት ናይ ሃዋርያ ጳውሎስ እያ እተጠንጥን ኩለን እተን ተኣሽሙ ማለት እዩ። ካብቲ 21 ካብቲ ቅድሚ ሊቀ ካህናት ኣትሒዙ ዝቐረቦ ዝረኸቦ ግፍዒ እንተዳሪና ሃዋርያ ጳውሎስ፣ እቲ ኣብ ዙርያኡ ዝነበረ ሸርሒ ክንሪኦ እንከለና፣ እሱ ግን ብትብዓት ይምክቶ ከም ዝነበረ፣ ናይ ሃዋርያ ጳውሎስ ህይወት ካበይ ናበይ ተሳጊሩ፣ ብጣዕሚ ዘገርም ነገር እዩ። ግን ኣብ ኩለን ክንርኢ እንከለና፣ ገለ ኣብነታት ክንወስድ እንተኾይንና፣ ብዛዕባ እቲ ስለምንታይ እቲ መከራት ይበፅሖ ነይሩ እንተኢልና፣ ቃል ኣምላኽ ክዝርጋሕ ስለ ዘለዎ፣ ቃል ኣምላኽ ክነግር ንኸምኡ ስለ ዝተፀውዐ፣ እቲ ብሕርየት ክርስቶስ ዝተፀውዐ ግን ብኸመይ ዝበለ ፀቢብ መከራ ክሓልፍ ከሎ ኢና ንሪኦ። መበገሲ ክትኮነና ትኽእል እንታይ ኣላ? ብራእይ ተራእይዎ፣ ካብ 21 ሲ ብራእይ ተራእይዎ ሓደ ሰብ ነታ ቅናት ናይ ሃዋርያ ጳውሎስ ኣልዒሉ፣ መቐነቱ ተቐኒቱ፣ ነዛ ዋና እዛ መቐነት እዚኣ ሲ ሕጂ ኣብ ኢየሩሳሌም ክኣስርዎ እዮም ክብልዎ እንከለዉ፣ ክብሎ፣ እዚ ራእይ እዚ መፂኒ ኢሉ ክዛረቦ እንከሎ፣ ንሱ ግን እንታይ ክብሎም እንከሎ ኢና ንርኢ? እቶም ንሃዋርያ ጳውሎስ ንኢየሩሳሌም ንኸይከይድ ክልምንዎ እንከለዉ፣ ንሱ ግን ንምእሳር ጥራይ ዘይኮነሲ ምእንቲ ስም ክርስቶስ ክሳብ ሞት ተዳልዩ ከም ዝኾነ ክነግሮም ከሎ ኢና ንሪኦ። ስለዚ እቲ ምድላው ንእምነቱ ማእሰርቲ፣ መግረፍቲ፣ ስቃይ ጥራይ ዘይኮነሲ ክሳብ ሞት እውን ትፅቢት ከም ዘለዎ፣ ክሳብ ሽዑ እውን እሙን ከም ዝኸውን። ስለዚ ካብቲ ወንጌል ንምዝርጋሕ ስለ ክርስቶስ ምምስካር ከትርፈኒ ዝኽእል እንታይ ትገብሩ ኣለኹም፣ እንታይ ትዛረቡን ኣለኹም ክብሎም ከሎ ኢና ንርኢ። ስለምንታይ መዕንቀፍ ኣይትኹኑ ኢሉ። ካልእ ኣብ 25 እቶም መርመርቲ በብተርኦም ክምርምርዎ እንከለዉ በዓል ፌስጦስ ይግባይ ከም ዝበለ ኢሉ እምበር ናብ ኢየሩሳሌም እውን ክመልስዎ፣ ጉዳዩ ኣብኡ ክፈትሕዎ ዘኽስስ ዋላ ሓንቲ፣ ኣብ ሞት ዘብፅሕስ ዋላ ሓንቲ ኣይረኸብናሉን ክብልዎ እንከለዉ፣ ግን እቲ መልእኽቲ ወይ እቲ ዕላማ ናይ ሃዋርያ ጳውሎስ ናብ ሮም ክበፅሕ ከዓ ስለ ዝነበሮ፣ ይግባይ ኢሉ ስለ ዝነበረ ከሕልፍዎ ኣለዎም። ግን ኣብ 25 መኽሰሲ ግን ስኢነሉ፣ ዝኾነ ክሲ ዘይብሉ ጌርካ ንሓደ ሰብ ናብ ልዕሌኻ ዘሎ ከተሕልፎ ግን ዕሽነት ኮይኑ ተሰሚዕኒ ኢሉ መሊሱ ክምርምሮ ከሎ ንርኢ ማለት እዩ። ኣብ 25 ኣብታ መወዳእታ ዘላ፣ እዚ ዕሽነት እዩ። ከምዚ ሎሚ ከይኮነ ማለት እዩ። ኣብ ሃገርና ኣብ ህዝብና እንተዳሪኹሞ ኣቐምጠለይ ኢልካ ንሓደ እሱር ናብ ሓደ ቤት ማእሰርቲ ድርቢ ምስ ኣበልካዮ ብኡ ገይሩ መዋእሉ ዝሓልፍ። እዚ ሓደ እሱር እዚ መኽሰሲኡ ከይፀሓፍኩ ሪኹም ክሳብ ክንደይ ፍትሓዊ ዓይነት ኣገባብ ነይሩ። ዋላ እኳ ስልጣኖም ተጠቒሞም ዘኽስስ የብሉን ዘምውት የብሉን ኢሎም ነፃ ክሰድዎ፣ ግን ይግባይ ስለ ዝበለ ናብቲ ይግባይ ዝብለሉ ግን እቲ ዘኽሰሶ ክሲ ገለ ነገር ትሕዝቶ ዘይብሉ ክሰድድ ናብ ላዕሊ ዕሽነት ኮይኑ እዩ ይረኣየኒ ክብል ከሎ ኢና ንርኢ። ኣብ 26 መምህር እውን ጠቒስዋ ነይሩ ፅቡቅ ገይሩ። እታ መርከብ ኣብ ሓደጋ ክትወድቕ ምዃና ይረኣየኒ ኣሎ ኢልዎም ከሎ ስኒ፣ ንሳቶም ግን እቲ ብፍላይ እቲ ሓለቓ ሚእቲ ነቲ ዋና መርከብን ነቶም መራሕትን ጥራይ ይኣምን ነበረ። ነቲ ራእይ ናይ እግዚኣብሔር፣ መልእኽቲ ናይ እግዚኣብሔር ግን ዋላ ሓንቲ ግዲ ኣይገበረሉን። ኣብታ ምዕራፍ 26 ኣብ መወዳእታ ድማ መቸም ብስም ኢየሱስ ክርስቶስ ክሰብኽ ከሎ፣ እቲ ፍልጠቱ ናይ ምልኣት መንፈስ ቅዱስ ይውሕዝ ስለ ዝነበረ፣ ፈላጥ ምዃኑ፣ ምሁር ምዃኑ፣ ተምሃራይ ናይ ገማልኤል ምንባሩ ፈሊጦም እዮም። እሱ እውን ገሊፅዎ እዩ። ፈሪሳዊ ምዃኑ ባዕሉ መንነቱ ፅቡቅ ገይሩ ገሊፅሎም እዩ። ሕጂ ኣብ 24 እንተዳሪኽሞ ከምዚ ኢሉ ክመፃረ ከሎ ድማ ፌስጦስ እንታይ ኢሉ ዓው ኢሉ ኣታ ጳውሎስ ተፀሊልካ ኢኻ፣ እዚ ብዙሕ ትምህርቲ ናብ ፅላለ ድሂብልካ ኣሎ በሎ። ጳውሎስ ከዓ ወልኡል ፍሲጦስ ቃል ሓቅን ኣእምሮን እየ ዝዛረብ ዘለኹ እምበር ኣይተፀለልኩን። እዚ ኣነ ካብ ቅድሚኡ ደፊረ ዝዛረቦ ዘለኹ ንጉስ ድማ ነዚ ነገር እዚ ይፈልጦ ኢሉ ኣብ ውሽጢ ኣብ ውሻጠ ኣይተገብረን እሞ ካብዚ ነገር እዚ ገለ ከም ዘይጠፍኦ ተረዲአዮ ኣለኹ ኢሉ። ኣብ ሕቡእ ኣይተገብረን። እቲ ክርስቶስ ዝበፅሐ ክርስቶስ ዝኾነ ነገር ብጋህዲ ዝኾነ ዓለም ሙሉእ ዝረኣየቶ ተኣምራት እዩ እሞ እዚ ግሁድ እዩ ዋላ ነቲ ንጉስ እውን። ስለዚ ፅላለ ኣይኮንኩን ከምኡ ዘብለኒ ዘሎ ዝዛረቦ ዘለኹ ስኒ ቃል ሓቂ እዩ። እዚ ኣስተውዕሎ። ወንጉስ ኣግሪጳ ንነቢያት ሲ ተኣምኖም ዲኻ? ከም እትኣምኖም እፈልጥ እየ በለ። ጳውሎስ ከምኡ ዝብል ዘሎ ሕጂ። ሽዑ ኣግሪጳ ከዓ ንጳውሎስ ክርስትያን ንምዃን ከተረድኣኒ ቁሩብ ተሪፍካ በሎ። ይኸው ብሓይሊ እቲ ናይ ስብከቱ ተገሪሙ ሲ ንዓይ እውን ክርስትያን ክትገብረኒ ሲ ቁሩብ ተሪፍካ፣ ከተረድኣኒስ ቁሩብ ተሪፍካ ይብሎ። እዚ መልሲ ናይ ሃዋርያ ጳውሎስ ኣዝዩ ደስ ዝብል ነገር ንዕኡ ክንሪኦ ስለ ዝደለኹ እየ ናብ ዝብለኩም ዘለኹ። ጳውሎስ ከዓ እንታይ ኢሉ? ኣነ እንተ ብቁሩብ እንተ ብብዙሕ ብዘይዚ መቑሐይሲ ከምዚ ኸማይ ክኾኑ ሎሚ ንዝሰምዑኒ ኩላቶም እምበር ንዓኻ ጥራይ ኣይኮንኩን ካብ ኣምላኽ ዝምነዮ ዘለኹ በል። ብጀካ እዛ መከራይሲ፣ ክርስትና ብዘይ መከራ እኳ ኣይትኸውን እያ፣ ግን እንታይ ይብሎ ኣሎ? እሳ ንዖም ኣይተመነየሎምን። እንታይ ደኣ ተጠጥዕምታ ኣብ ክርስቶስ ምዃን። ብጀካ እዛ መቑሐይ እዛ መከራይ ገዲፍካ ስኒ ከምዚ ኸማይ ክኾኑ ኩሎም ከምቲ ንክርስቶስ ኣነ ዝረኸብክዎ። ምኽንያቱ ንሱ ዝተገልጸሉ ኣገባብ ፍሉይ ብዝኾነ መንገዲ ተገሊጹሉ። ሸዓ ግን ኣብ 27 ዘላ ቃል ክንሪኣ ኢና። ስለዚ እዚ ከማይ ክትኮኑ ኩልኹም ክትድሕኑ እዚ ባህጊ እዚ ኣለኒ ንዓኻ ጥራይ ዘይኮነ ድማ ነቶም ኩልኹም ትሰምዑ ዘለኹም ነዚ ቃል እዚ ናይ ድሕነት እትሰምዕዎ ዘለኹም ሲ ከምዚ ከማይ ክትኮኑ ምደለኹኹም፣ ከምዚ እየ ዝምነየልኩም። ብቁሩብ ይኹን ብብዙሕ ከም ዝምነየልኩም። እዚ መቑሐይ ንዓይ ዘጋጥመኒ ዘሎ መከራን ክስን መግረፍትን ስደትን ግን ኣይምነየልኩምን ክብሎ ከሎ ንርኢ ማለት እዩ። ኣብ 27 እያ እታ ናይ መርከብ እንተ ደኣ ርኢና፣ ሃዋርያ ጳውሎስ ብዙሕ መከራ ከም ዘጋጥመና ርኢ ኣለኹ እሞኒ፣ ምዒድዎም፣ ተጠንቀቑ ጽንሑ ኢልዎም። ግን እቲ ሓለቓ ሚእቲ ግና ካብ ንጳውሎስ ዝብሎ ዘረባ እቲ መራሕ መርከብን እቲ ዋናኣን ኣዝዩ ይኣምን ነበረ እሞ ነቲ ወደብ ኣብቲ ወደብ ንምኽራም ዘይጥዕም ስለ ዝኾነ እቶም ዝበዝሑ ካብኡ ተበጊሶም ማለት እዩ። ሪኢኹም፣ ካብ ንእግዚኣብሔር ካብ ነቲ ቃል ሓቂ ሎሚ ቃል ሓሶት ሰሚዕና ንኸደሉ ዘለና ብዙሕ እዩ እሞ ካብዚ ክንጥንቀቕ ንዓና እዚ ንምሃሮ እንታይ እዩ? ንመን ትሰምዕ? እንታይ ትሰምዕ? ኣገዳሲ እዩ። ሓቂ ክትምርምር ኣገዳሲ ምዃኑ ክንርኢ። ተመሊሱ ኣብ ሃዋርያ ጳውሎስ ኣብ 28 እያ። መጀመርያ ክጽዋዕ ከሎ ክርስቶስ ምስ ረኸቦ ሳውል ሳውል ንምንታይ ትሰጎኒ ኣለኻ ኢሉ ሕቶ እዩ ቀሪብሉ። ሽዑ ሃዋርያ ጳውሎስ ንስኻ መን ኢኻ ኢሉ። ኣነ እቲ ትሰጎኒ ዘለኻ ክርስቶስ እየ። እወ፣ ኣብ 26 ቅድም ካብ ደማስቆ ኣብ ኢየሩሳሌምን ድሓር ከኣ ኣብ ኩሉ ሃገር ይሁዳ ንዝነብሩን ንህዛብን ብስራት ኣበሰርኩ እምበር ነቲ ሰማያዊ ራእይ ኣይኣበኽዎን ይብል። ነቲ ሰማያዊ ራእይ ኣይኣበኽዎን። ነቲ ከመይ ገይሩ ክርስቶስ ከም ዝተገልጸሉ፣ ከመይ ገይሩ ካብቲ ዝኸዶ ዝነበረ ናይ ምቕታል መንገዲ ነተን ሰባት ክኣስራን ከሳጉጓን ዝጎያ ዝነበራ ኣብራኽን፣ ሕማቕ ጥራይ ዝሪኣ ዝነበራ የዒንትን ነብራኽ ኣምኪኹ ኣውዲቑ ነዒንቲ የዐዊሩ፣ ነተን ናይ ጥፍኣት የዒንቲ የዐዊርወን። እተን ንድሕነት ዝኾና ንስብከት ዝኾና የዒንቲ ግን ከም ብሓድሽ ከም ቅርፍቲ ኮይነን ተቐሪፈን ክኽፈተሉ ከሎ ኢና ንርኢ። ብሓድሽ ዓይኒ ገይሩ ክሪኦ ከሎ ኣብ ወንጌል ዮሃንስ ምዕራፍ 9 ከም እንሪኦ እቶም ዘለኣለም ዝርእይዎ ዝነበሩ ኣይሁዳውያን ፈሪሳውያንን ንክርስቶስ ምእማን ስኢኖሞ፣ እቲ ብዕውሩ ዝተወልደ ግን ሓድሽ ዓይኒ ምስ ረኸበ ብሓድሽ ዓይኒ ገይሩ ንክርስቶስ ምስ ረኣዮ ቅድሚኦም ኣለልይዎስ ክስዕቦ ከዓ ጀሚሩ እዩ። ቅድሚኦም ቅድሚቶም ምስ ኣዒንቶም ዝመስሎም ዝነበረ ግን ከለልይሉ ዘይከኣሉ ንክርስቶስ እቲ ብሓድሽ ዓይኒ፣ ሃዋርያ ጳውሎስ ድማ ብሓድሽ ዓይኒ ክሪኦ ከም ዝጀመረ ኢና ንርኢ። እታ ምስ ተፀውዐ እንታይ ከም ዝበለ እንተ ደኣ ርኢና ድማ ሽዑ ክርስቶስ መን ምዃኑ ምስ ተገለጸሉ ፈሊጡ ኣሎ። እንታይ ክገብር ትደልየኒ እያ እታ ነጥቢ። እንታይ ክገብር ትደልየኒ? ኢኹም ኣብ ክርስትና ሕጂ ንክርስቶስ ምስ ፈለጥካዮ ተግባር እንተዘየሰንያታ እምነት ብዘይ ግብሪ ምውቲ እያ ትብል ኢና ንርኢ። ሃዋርያ ጳውሎስ ሽዑ እንታይ ክኸውን እንታይ ክብል ኣይኮነን ዝብል ዘሎ፣ እንታይ ደኣ እወ ንስኻ ክርስቶስ ምዃንካ ንዓኻ ዝሰጉግ ምህላወይ ፈሊጠ ኣለኹ። ሕጂ እቲ ናተይ ብርሃን ጸልሚቱ ናትካ ብርሃን፣ እቲ ናተይ ሓይሊ ደኺሙ ናትካ ሓይሊ፣ ናተይ መንገዲ ተዓጽዩ ናትካ መንገዲ ኣብ ህይወተይ ተኸፊቱ ዘሎ። ስለዚ እንታይ ግበር? ብናትካ መንገዲ፣ ብናትካ ብርሃን፣ ብናትካ ሓይሊ፣ ብናትካ ፍልጠት ክጓዓዝ እንተኾይነ እንታይ ይግበር? ሽዑ ክትገብሮ ዝግባኣካ ከርእዩኻ ናብቶም ከተሳጉጎም ኢሉ ዝኸይድ ዝነበረ ናብ ሃዋርያት ክሰዶ ከሎ ኢና ንርኢ። ስለዚ ንሕና ነብሲ ወከፍና ድማ ኣብ ክርስትና ኣነ ንክርስቶስ ይኣምነ እየ፣ እምነተይ ኣብ ክርስቶስ እዩ። ስለዚ ድሕሪኡ ኸ እንታይ ይግበር ዝብል ክንገብር ፍረ ክንፈሪ ከም ዘለና እያ ተረዳእና እሞ ስለ ቃሉ ኣምላኽ ተመስገነ ይኹን። ተንኪዩ መምህር ተኽሉ፣ ጽቡቕ ሳማሪ። እዚአን ግን ተወሰኽቲ እንተሓዝናየን ኣብቲ ግብረ ሃዋርያት ከነንብቦ ከለና ስኒ እቲ ሃዋርያ ጳውሎስ ምስቶም መኻራኽርቱ ይኹን ምስቶም ብጾቱ ከይተረፈ ኣይትኺድ ንኢየሩሳሌም ከይኣስሩኻ ዝብሉ ዝነበረ መከራ፣ ማእሰርቲ፣ ስቓይ ፈሪሕኻ ዕዮ ወንጌል ኣይተርፍን እዩ። ካብ ሓቂ ኣይተቋርጽን ኢኻ። ረብሓ ደሊኻ ወንጌል ኣይትገድፋን ኢኻ። ምስቶም ፈሪሳውያን እውን ብዘይ ፍርሒ ከይቀትሉኒ ከይኣስሩኒ ከይበለ እቲ ቃል ሓቂ ይምስክረሎም ነይሩ። ንሳቶም ኣብ ዓለም እናረኣየቶ ብጋህዲ ዝኾነ ንክርስቶስ ከም ዝሰቐልዎ መይቱ ከም ዝተንስአ ክምስክረሎም ከሎ ንርኢ። ዝምነዮ ድማ ህዝቢ እቲ ቃል ኣምላኽ ሰሚዑ ናብ ድሕነት ክመጽእ፣ እቲ ስቓዩ ግን ነቶም ኩሎም ኣይተመነየሎምን። ስለዚ ሰሚዕና ክርስቶስ መን ምዃኑ ኣለሊና ኣሚንና ግብሪ ክንገብር ብንስሓ፣ ብፍቕሪ፣ ብስኒት፣ ብሕድገት፣ ብቁርባን ክንነብር እዚኣ እያ ክርስትና ትበሃል እሞ ስለ ቃሉ ኣምላኽ ተመስገነ ይኹን። የቐንየለይ። ቃለ ህይወት፣ ቃለ ህይወት የስምዓልና ኣቦና ኣቦ ቀሺ ተስፎም። ኩልኹም ህዝበ እግዚኣብሔር፣ ቁሩብ ግዜ ኣለዋና። ምናልባት እዚስ ዝያዳ ክንሓተሉ መብርሂ ዘድልዮ እዩ ትብልዎ ነገር እንተሉ ግዜ ክበኩም ኣብተን ዘለዋና ደቃይቕ እቲ ግዜ ናይ ጉባኤ እሞ እዚ ሕቶ እዚ ዝያዳ ክበርሃልና ንብሎ እንተልዩ ነቦታትና ክትሓቱ ምልክት ግበሩለይ። ልኡላ ሓብትና ኢድካ ሓፍ ኣቢልኪ ኣለኺ። ናይ ዓንተቦይ ድዩ ናይ ሕጂ? ሚት ኢኺ ዘለኺ ልኡላ ሓብትና። ሕራይ ሚት ስለ ዘላ ዘይክትሰምዓኒ ትኽእል እያ ልኡላ። ካልኦት ዝኾነ ሕቶ እንተልዩና እዚኣስ ተትበርሃልና ዝያዳ ንብሎ። ሕራይ ይስማዕ ኣለኹ ድየ? ሕራይ። ዝኾነ ሕቶ ርእይቶ እንተልዩና ኣብዚ ሎሚ ምሸት ዘምሰናዮ። ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። ግብረ ሃዋርያት ካበይ ናበይ ንዝብል መምህር ተኽለ ማርያም ጽቡቕ ገይሮም ገሊጾምልና እዮም። እዚ ጽማቕ ዝመጽእ ግዜ እውን ክቐጽል እዩ። ኩላህና ደጊምና ከነንብቦ። ምኽንያቱ ኣብቲ መጽሓፍ ቅዱስ፣ መጽናዕቲ መጽሓፍ ቅዱስ ከምቲ ኣቦና ኣቦ ቀሺ ተስፎም እምነት ምስ ግብሪ ክብሉና ዝጸንሑ ናይ ኩለን እምነታት ኣጽኒዖም ባችለር ኦፍ ዲቪኒቲ ዝወድኡ ብዙሓት ሊቃውንቲ ኣብ ዓለምና ኣለዉ። ኣብዚ ክትበጽሕ ከዓ ቀሊል ድኻም ኣይኮነን ዝሓትት። እቲ ቀንዲ ግን ኣብ ከምኡ ሞያ በጺሖም ነቲ ቃል ዘይነብርሉ፣ ነቲ ህይወት ዘይነብርሉ ከዓ ብዙሓት እዮም ማለት እዩ። ስለዚ እቲ ቀንዲ ኣርእስትና ከምቲ ብፁዕ ኣቦና ኣቡነ መቃርዮስ ነቲ ቃል ኣይትሸምድድዎ፣ ነቲ ቃል ተረድእዎ ዝብሉ፣ ከምቲ ታሪኽ ዝነግረና ኣቦና እውን ክገልጽዎ ጸኒሖም፣ እቶም ዕብራውያን፣ ሌዋውያን፣ ሊቃነ ካህናት፣ ፈሪሳውያን፣ ብፍላይ ንመጻሕፍቲ ሕጊ ሙሴ ብዘይ ጽሑፍ ኣብ ኣእምሮኦም ይሽምድድዎ ከም ዝነበሩ እቲ ታሪኽ ዝነግረና። ይርድኦም ግን ኣይነበረን። ሃዋርያ ቅዱስ ጳውሎስ መዓልቲ መዓልቲ እናንበብዎ፣ እቲ ናይ ጸልማት መጋረጃ ግን ካብ ዓይኖም ኣይተቐንጠጠን ኣይተቐልዐን ኢሉ ገሊጽዎ ኣሎ። ስለዚ እግዚኣብሔር መስገን ኣንቢብና ክንመጽእ። ዝቕጽል እውን እቲ ንኹሉ ነቲ ቅድሚ ናብ ዕብራውያን ናብ ሮሜ ቅድሚ ምስጋርና እቲ ኣገባብ ኣጸናዕና፣ ኣገባብ ኣናብባና፣ ምስ ነብስና ምስ ህይወትና ብኸመይ ነተሓሕዞ፣ ነቲ ምስ ህይወትና ጽቡቕ ኮይኑ ዝተረኣየና ከመይ ገርና ነጽንዖ፣ በዝስ ጎዲልኒ ኣሎ ንብሎ ብኸመይ ንምልኦ፣ ንህይወት እዩ። መጽናዕቲ መጽሓፍ ቅዱስ ቤተ ክርስቲያን ክሰርዖ ከሎ ንመጽናዕቲ ወይ ንፍልጠት ጥራይ ዘይኮነስ ንህይወት ክኸውን እሞ፣ ንዝቕጽል ግዜና ኸዓ ግብረ ሃዋርያት ኣንቢብና ዘይተወደአ መጽሓፍ፣ ምኽንያቱ እቲ ተስፋ ዝተዋህበ መምህር ገሊጾሞ እዮም ኣብ 1:9፣ ግብረ ሃዋርያት 1:9፣ መንፈስ ቅዱስ ምስ ተቐበልኩም ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ኣብ ኩሉ ዓለም ዝተባህለ፣ ኣብ ኩሉ ዓለም በጺሑ እዩ። መተካእታ ዘይኮነ እቲ ዕዮ ግብረ ሃዋርያት ስለ ዘይተወደአ ኸዓ ለዓለም የብሉን። እቶም ድሕሪ ሃዋርያት ዝመጹ ቀጺሎሞ። ንኣብነት እቲ ታሪኽ ካብ ታሪኽ ናይ ኣቦታትና ሃዋርያት በጀካ ሰማዕትነት ናይ ቅዱስ እስጢፋኖስን ናይ ሃዋርያ ያዕቆብን ናይ ካልኦት ሰማዕትነት ኣብ ግብረ ሃዋርያት ኣይተጠቕሰን። ኣብ ዜና ሃዋርያት፣ ኣብ ገድለ ሃዋርያት፣ ካልእ ቅዱሳን ታሪኻት ኢና ንረኽቦ እሞ፣ ስለዚ ደጊምና ኣጽኒዕናዮ ንምጻእ። ንሕና እንተለና ኣምላኽ እውን እንተፈቐዶ ዝመጽእ ጉባኤና እውን ብዛዕባ ግብረ ሃዋርያት እዩ ክኸውን። ናይ ሽዑ ሰባት በለና። ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና፣ እዛ ዓውደ ምሕረት ናብ ኣቦና የመሓላልፎ ኣለኹ። ሕራይ ኩልኹም ከመይ ኣምሲኹም፣ ከመይ ውዒልኩም? ርሑስ በዓል ናይ ምስጋና ይግበረልና። ክብርን ምስጋናን ንኣምላኽ ይኩን። ሓውና መምህር ተኽሉ ድማ ቃለ ህይወት የስምዓልና፣ ዘመን ኣገልግሎትካ ይባርኽ። ከምኡ እውን ዝዘመርኪ ሓፍትና እልልታ መዝሙር መላእኽቲ የስምዓልና። ኣቦና ኣቦይ ቀሺ ተስፎም፣ ከምኡ እውን ኣቦና ኣቦይ መርጌታ፣ እቶም ካልኦት እውን ኩልኹም እግዚኣብሔር ኣገልግሎትኩም ይቀበል። ከምቲ ክበሃል ዝጸንሐ ኣብዚ ግብረ ሃዋርያት ብሕልፊ ብዚ ሕጂ ክንመሃሮ ዘምሰና ኣብ ኩሉ ጎሊሑ ዝረአን ጎሊሑ ዝጥቀስን ሃዋርያ ጳውሎስ እዩ። ኣነስ እንታይ እየ ክብል ደልየ፣ ኣብታ 28 ኣብታ መሊጠ ትበሃል ደሴት ከለዉ እቶም ደቂ ዓዲ እውን ናይ ብሓቂ ካብ መከራ ካብ ሽግር ከም ዝወፁ፣ እቲ ክራማት፣ እቲ ቁሪ ሪኦም ብብሩህ ገጽ ከም ዝተቐበልዎም፣ ከም ዝደንገጹሎም፣ ቁሪ ስለ ዝነበረ ድማ ሓዊ ኣንዲዶም ክሞቑ፣ ዝጠልቀየ ክዳኖም እውን ክነቅጽ፣ እቲ ንጋሻ ንስደተኛ ዝግብኦ ኣቀባብላ እዮም ተቐቢሎም። ብድሕሪኡ ግን ሃዋርያ ጳውሎስ ዕንጨቲ ክኣሪ ምስ ከደ ተመን ነኺስዎ። እቲ ተመን ብምኽንያት ረስኒ ናብኡ ስለ ዝመፀ ኣብ ኢዱ ድማ ጠልጠል ኢሉ። እቶም ደቂ ዓዲ ግና እቲ ኣራዊት ኣብ ኢዱ ጠልጠል ኢሉ ምስ ረኣዩ ንሓድሕዶም፣ "እዚ ሰብኣይ እዚ ብርግጽ ቀታል ነፍሲ እዩ፣ ካብ ባሕሪ እኳ እንተደሓነስ እቲ ሕነ ዝፈዲ ኣምላኽ ብህይወት ክነብር ኣይሓደጎን" ተባሃሃሉ ኢሉ። እሞ ኣብዚ ዘመንና ብሕልፊ ዘይንደልዮ ሰብ እንድሕር ኮይኑ፣ ብገለ ዘይሰማማዓና ተኮይኑ፣ ሓንቲ ነገር እንድሕር ረኺባቶ እንታይ ኢና ንብል? ብግብሩ፣ ብስርሑ፣ ናይ ኢዱ እዩ ረኺቡ ኢና ንብል። ልክዕ ከምዚኣቶም። እዚ ግን ንሕና ክንብሎ ግባኣና ድዩ? ኣይግባኣናን እዩ። ምናልባት ኣብቶም ሰባት በሰር ንእሽተይ ክትረኣየና ትኽእል እያ። ንሕና ግና ጉንዲ ዝኣክል ዓቢ ነገር ሓጢኣት ዝተሰከምናዮ ክህሉ ይኽእል እዩ እሞ፣ ብግብሩ ብስርሑ ትበሃል ነገር ክንገብራ ክንዛረባ ከም ዘይብልና፣ ግብርና ዝፈልጥ፣ ስራሕና ዝፈልጥ፣ ግብርናን ስራሕናን ፈሊጡ ድማ ከከም ስራሕና ከከም ግብርና ዝፈድየና ጎይታ ጥራሕ እዩ። ቀልጢፎም ስለ ዝፈረዱ፣ ቀልጢፎም ድማ ኣብ ሃዋርያ ጳውሎስ እዚ ሰብ እዚ ብርግጽ እንታይ እዮም ኢሎሞ? ቀታል ነፍሲ ኢሎሞ። ብርግጽ እዮም ወሲኾምላ። ዋላ ካብ ባሕሪ እንተደሓነሲ፣ እቲ ሕነ ዝፈዲ ኣምላኽ ግና ብህይወት ክነብር ኣይሓደጎን። ብተመን ክጠፍእ፣ ብተመን ክመውት እግዚኣብሔር የሕሊፉ ሃቦ ኢሎም እዮም ብርግጽ ኢሎም ዝዛረቡ ዘለዉ። ድሓር ግን ጻጸ ከም ዝነኸሶ ከማን ኣይኮነን ሃዋርያ ጳውሎስ። እናተጸበዩ፣ ሕጅስ ክሓብጥ እዩ፣ ሕጅስ ወዲቑ ክመውት እዩ ኢሎም እናተጸበዩ ከለዉ ግና ሓንቲ ከም ዘይተጎድአ ምስ ረኣዩሲ ሰብ ዘይኮነስ ኣምላኽ ኢሎሞ። እዚሲ ኣምላኽ እዩ ኢሎም ቃሎም ለወጡ። ካብ ቃልካ ምልዋጥ የድሕነና። ካብ ቃል ምልዋጥ ኣቐዲምካ ትብሎ ምፍላጥ። ካብ ክልተ ግዜ ምዝራብ ኣቐዲምካ ሓሲብካ እንታይ ምዝራብ። ብሕልፊ ድማ ፍርዲ ኣብ ደቂ ሰባት። እሞ እዚኣ ሪኤ። ካልእ ድማ ኣብዛ ምዕራፍ 28፣ ከምቲ ኣብ ወንጌል ማቴዎስ ምዕራፍ 28 ቁጽሪ 19ን ቁጽሪ 20ን፣ "ኪዱ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ዘበለ ድማ ኩሉ ክፍጽሙ እናመሃርኩም ደቀ መዛሙርተይ ግበርዎም፣ ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ።" ነዚኣ እየ ደልየ። ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ብሓቂ እሙን ኮንካ፣ ከምቲ እግዚኣብሔር ዝለኣኸካ፣ ከምቲ እግዚኣብሔር ዝመደበካ ኮንካ እንተ ደኣ ኣገልጊልካን ተልእኾኻ ፈጺምካን፣ እግዚኣብሔር ድማ ከም ዘይሓድገካ፣ ኣብ ዝኾነ፣ ኣብ ጸበባ ይኹን፣ ኣብ ራህዋ፣ ኣብ ሕማቕ ይኹን ኣብ ጽቡቕ እግዚኣብሔር ከም ዘይገድፈካ፣ ዋላ ኣብ ቤት ማእሰርቲ ንዮሴፍ ኣብ ቤት ማእሰርቲ ሞገስ ከም ዝሃቦ፣ ሓለቓ ናይቲ ቤት ማእሰርቲ ከም ዝገበሮ፣ ብኡ ዝጀመረ ድማ ካብ እስሪ ቤት ኣውፂኡ እግዚኣብሔር ፕራይም ሚኒስተር ናይ ምሉእ ሃገር ግብፂ ከም ዝገበሮ፣ እቲ ኣብ ኦሪት ዘፍጥረት እምህረና እዩ። ኣብዚኣ ድማ ኣብታ ቁፅሪ፣ ኣብዛ ምዕራፍ 28 ግብሪ ሃዋርያት ቁፅሪ 16፣ ኣብ ሮማ ምስ ኣተና ከዓ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሕሊፉ ሃቦም። ጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ፈቐደሉ። ክብሪ ንኣምላኽ ይኹን። እንሆ ክሳዕ መወዳእታ ዓለም ድማ ኣነ ምሳኻትኩም እየ። ሃዋርያ ጳውሎስ እውን ብሓይሊ እግዚኣብሔር፣ ብመንፈስ እግዚኣብሔር ንኣገልግሎት እዩ ዝኸይድ ነሩ ንሮማ። በቶም ናይ ሰባት ግን እሱር ኮይኑ እዩ ዝኸይድ ነሩ። ኣብ ክንዲ ምስቶም እሱራት ዝእሰር ግና እቲ ሓለቓ ሰራዊት ነቶም ካልኦት የሕሊፉ ሂብዎም፣ እቲ ሓለቓ ሚእቲ ነቶም እሱራት፣ ንጳውሎስ ግና በይኑ ንሓደ ዓቀይታይ ክሕልዎ ንበይኑ ክቕመጥ ፈቐደሉ። እግዚኣብሔር ካብቶም እሱራት ኣውፂኡ እውን እንታይ ሂብዎ? ሞገስ ሂብዎ፣ ክብሪ ሂብዎ። ኣብ ክንዲ ተጫቃጭቁ ምስቶም እሱራት እንታይ ደኣ ኣብ ሓደ ፍሉይ ቦታ ብሓደ ሰብ፣ ብሓደ ዓቀይታይ እናተሓለወ ክቕመጥ ድማ ፈቐደሉ። ምክንያቱ ብቕንዕና እሙን ኮንካ እንድሕር ተሲእኻ እግዚኣብሔር እንታይ እዩ? ኣይገድፈካን እዩ። ክሳዕ መወዳእታ ዓለም እንሆ ኣነ ምሳኻትኩም እየ። እሞ ከምቲ ሃዋርያ ጳውሎስ ብጽንዓት፣ ብሓቂ፣ ብእምነት ንኹሉ እናሰገረ እሙን ዝኾነ፣ ኣብቲ ኩሉ ዝኸዶ ድማ እግዚኣብሔር ሞገስ ዝህቦ ዝነበረ፣ ንሕና ድማ ኣብ ኩሉ ኣገልግሎትና ተልእኾና እሙናት ኮይንና ክንርከብ እሞ እቲ እግዚኣብሔር ሞገስ ክኾነና፣ እቲ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ዝበለ ድማ እግዚኣብሔር ኩሉ ግዜ ምሳና ክኸውን ድማ እግዚኣብሔር ሰናይ ፍቓዱ ይኹነልና። ስለ ኩሉ እግዚኣብሔር ምስጋና ይብፅሓዮ። ደጊመ ሓውና መምህር ቃለ ህይወት የስምዓልና። ኣቦና ኣቦ ቀሺ ተስፎም መፅሓፍ ቅዳሴ እንድሕር ኣልያ ምሳኻታ በእንተ ሰላም ተገይርካልና ፅቡቕ። ኣቦ ቀሺ ሰምዓኒ ኣለኻ? እወ፣ ሓዝኳን ኣለኹ ተገይርካ። ኣረ፣ ኣረ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን። ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና፣ ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍስሰልና፣ ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንታት ሳብ ከዓ ምኽሪ ሃብ። ኣብ ምእታውናን ምውፃእናን ዘሎ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣን ስለዚ ጉባኤ እዝን ስለ ብህይወት ብጥዕና ደው ዘበልካናን ስለ ነናብዚ ጉባኤ እዚ ክንሳተፍ ሓይሊ ስለ ዝሃብካናን ነመስግነካ። እዚ ጉባኤ እዚ ኣብታ ሰማያዊትን ዘለኣለማዊትን ጉባኤ ቅዱሳን ምስ በዓል ጳውሎስ ምስ ኩሎም ቅዱሳን ዘጸንብር ግበረልና። ኣብዚ ምድሪ ኮይንና ናብ ጉባኤ ናብ ሰማይ ክንጥምት፣ ኣብዚ ምድሪ እዚ ኮይንና ድማ ብቃልካ ንናይ ዘለኣለም ዝኾነና ክንሓስብ እግዚኣብሔር ኣምላኽና ንስኻ ሓግዘና። ከምቲ ብብዙሕ ፈተና ሓሊፉ ኣብ ኩሉ ክሓልፍ ድማ ንጳውሎስ ንኻልኦት ኩሎም ቅዱሳን ዘይተፈለኻዮም ንዓና ድማ ኣይትፈለየና። ኣብ ድኻምና ሓይሊ፣ ኣብ ጎደለና ምልኣት፣ ኣብ ጥርጥርና ድማ ጽንዓት ኩነና። ቅዱስ እግዚኣብሔር ኣምላኽና ጳውሎስ ከም ዝገበረ ኢልና ታሪክ ጳውሎስ ከነጽንዕ ጥራሕ ደይኮንናስ እንታይ ደኣ ግብሪ ጳውሎስ ክንገብር፣ ናይ ዘመንና ጳውሎስ ክንኮነካ እስኻ ሓግዘና። ቅዱስ እግዚኣብሔር ኣምላኽና ከምቲ ክንገብሮ ዝጸናሕና ጸሎት ድማ ምስ ኣብ ዙርያና ዘለዉ ጎረባብትና ምስ ኩሉ ድማ ሰላም ሃበና። ኣብ ሰላም ኩሉ ጽቡቕ ነገር ኣሎ፣ በረኸት ኣሎ፣ ዕብየት ኣሎ፣ ህይወት ኣሎ፣ ህንጸት ኣሎ፣ ኩሉ ጽቡቕ ኣብ ሰላም ኣሎ እሞ እዚ ተረኺቡ ዘሎ ሰላም ቅዱስ እግዚኣብሔር ኣምላኽና ናትካ ሰላም ግበረልና። ናትካ ሰላም ግበረልና። ናትካ ሰላም ግበረልና። እቲ ኲናት ንኹልና እዩ ጎዲእና፣ ንኹልና እዩ ሃሲና። ብኩሉ ወገን እዩ ሰብ በሊዑ እሞ ሕጂ ድማ ሰላም እዚ ንኩሉ ዝጠቅም ፍጹም ሰላም፣ ደም ኣንቂጹ በረኸት ዘውርድ፣ ጽልኢ ርሒቑ ፍቕሪ ዘምጽእ፣ ሕነ ዘፍዲ ዘይኮነስ እንታይ ደኣ ዘተሓላሊ ሰላም ግበረልና። ነቶም ኣብ ስልጣን ዘለዉ ድማ እግዚኣብሔር ኣምላኽና ሕጂ እውን ብሸፈጥ ዘይኮነስ ናይ ሓቂ ሰላም ክኸውን ንልቦም ተንክፍ እግዚኣብሔር ኣምላኽና። ነዚ ሰላም እዚ ከይከውን ዘዕገርግሩ ዘለዉ ሕጂ እውን እቲ ዘዕገርግር መንፈስ ካብ ውሽጦም ኣውፂኻ መንፈስ ቅዱስካ ልኢካ ምልኣዮም። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ንምዕቆበካ። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብዛ ሰዓት እዚኣ ብሕማም፣ ብሓዘን፣ ብማእሰርቲ፣ ብጥምየት፣ ብዝተፈላለየ ነገር ኣብ እህህታ፣ ኣብ ሰቐቓው ዘለዉ ድማ እግዚኣብሔር ኣምላኽና ንኩሎም ጠሚትካ ኩሉ ኩነታቶም ኣጸብቐሎም። ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ጸራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበየ ካህናት ወአበየ ዲያቆናት ሩዳን ሳይሩ ገጸናት በበስምክሙ ኩኑ ፍትሐነ ወንጽሐነ ይረስየን እስኩ ለዋን ሰማያት። እግዚኦ መሐረነ ክርስቶስ ትማሊ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አብየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ብዝመጽእ ይሓልኹም፣ ብኣኹም መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ስለ ኩሉ ኣገልግሎትኩም እግዚኣብሔር ዓስብኹም ይሃብኩም። ብሩኽ ለይቲ ይግበረልና። እቲ ኩልኹም በዓል ታንክስጊቪንግ ናይ ኣሜን። ኣሜን። ሕራይ ብሩኽ ለይቲ። ብሩኽ ለይቲ። ኣሜን። ሰላም። ስለ ዝነበረና ትምህርቲ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና ኣቦታትና።